እግዚኣብሔር ይመስገን። ኣድራሻና ዝተቐየረና ሰባት ኢና ንሕና። ካብ ናይ ሞት ኣድራሻ ናብ ናይ ህይወት ኣድራሻ ዝመጻና ሰባት ኢና። ካብ ናይ ጸልማት ኣድራሻ ናብ ናይ ብርሃን ኣድራሻ ዝመጻና ሰባት ኢና። ኣብዚ ዘሎ ሰብ ኣድራሻኡ ዝተቐየረሉ ሰብ እዩ። ኣድራሻና ዝቐየረ ጎይታ ስሙ ይባረኽ። ሎሚ ምናልባት ኣብ ማእኸልና ኣድራሻኡ ዘይተቐየረሉ ሰብ፣ ሱቕ ኢሉ ኣነስ ከም ቀደመ እየ ዘለኹ ዝብል ሰብ ተልዩ፣ የሱስ ብርሃን ህይወት ኮይኑ መጺኡ እዩ። ካብ ጸልማት ናብ ብርሃን ከግዕዘካ፣ ካብ ሞት ናብ ህይወት መታን ከምጸካ የሱስ መጺልካ እዩ። ሓንቲ ነገር ተድልየካ፣ ንየሱስ ናይ ህይወትካ ጎይታ ጌርካ ምቕባል ጥራይ እዩ። እግዚኣብሔር ኣምላኽ ይመስገን። ክንጽሊ ኢና ስለ ዝመጽእ ዘሎ ቃል። እስኪ ቅዱሳን ኩላትኩም ኣእዳውኩም ዘርጊሕኩም ጸልዩ። ናይ ኣምልኾ ግዜና ዝባረኽ ኣምላኽ፣ ሕጂ ድማ ናይ ቃል ግዜና ክባርኽ። ሎሚ እውን ናብ ካልእ ናይ ለውጢ ህይወት ከሳግረና። ለውጢ ኩሉ ግዜ ቀጻሊ ስለ ዝኾነ፣ እቲ ዝዓበየ ለውጢ እኳ ኣብ ህይወትና ተኻይዱ እንተኾነ፣ ናይ ኣገልግሎት ለውጢ፣ ናይ ሓይሊ ለውጢ፣ ናይ ባህሪ ለውጢ፣ ንበረኸት ናብ ምዃን ለውጢ፣ ህያው እግዚኣብሔር ኣምላኸ፣ ህያው እግዚኣብሔር ኣምላኸ፣ ጽሊ ኣለኹ ቅዱስ ኣምላኸ። ሎም ድማ ሓደ ለውጢ ኣብ ህይወትና ክትውስኽ፣ ሓደ ለውጢ ኣብ ህይወትና ክትውስኽ ይጽሊ ኣለኹ። ተባሪኽና ኢና እግዚኣብሔር ኣምላኸ፣ ባሪካና ኢኻ። ተጸቢቕና ንበረኸት ክንከውን ድማ እግዚኣብሔር ኣምላኸ ሎም ክተሳግረና ይጽሊ ኣለኹ። ብርሃንና ኣዝዩ ክደምቕ ይጽሊ ኣለኹ። ህይወትና ኣዝዩ እግዚኣብሔር ኣምላኸ ክደምቕ ይጽሊ ኣለኹ። ህያው እግዚኣብሔር ኣምላኸ ንጽሊ ኣለና ቅዱስ ኣምላኸ። ሰዓታትና ንስኻ ተረከቦ። ግዜና ንስኻ ተረከቦ ቅዱስ ኣምላኸ። ናይ ቃልካ ጉልበት ይለቐቕ እግዚኣብሔር ኣምላኸ። ናይ ቃልካ ሓይሊ ይለቐቕ እግዚኣብሔር ኣምላኸ። ቃሉ ልኢኹ ፈወሶም፣ ካብ ጥፍኣት ጉድጓድ ኣናገፎም ተባሂሉ ከም ተጻሕፈ። ሎሚ እግዚኣብሔር ኣምላኸ ምንጋፍ ግበር ኣብ ማእኸልና። ግዜና ንስኻ ተቆጻጸር። ሰዓታትና ንስኻ ባርኽ። ቃልካ ከይንሰምዕ ኣእምሮና ክሰርቕ ዝመጽእ ኩሉ ናይ ጸልማት ስራሕ ድማ ብሽም የሱስ ነፍርሶ ኣለና። ጉባኤና ንስኻ ተቆጻጸሮ። ኣየራትና ንስኻ ሕዞ። ዝሰምዕን ዝዛረብን ኩሉ እግዚኣብሔር ኣምላኸ ኣብ ትሕቲ ጸጋኻ ንኾን ኣለና። ክብሪ ኩሉ ድማ ንዓኻ ይኹን። ብኢየሱስ ያው ስም። ኣሜን። እዛ ማይክሮፎን ሎም መዓልቲ እዚኣ እያ ዘላ ማለት እዩ። ድምፂ እቱ ውፅእ ዶ ይብል ኣሎ ዋላ ደሓን ኣሎ? ሰምዑኒ ኣለኹም? ትርእዩኒ ከለኹም ዶ? እግዚኣብሔር ይመስገን። ጽቡቕ እንድሕር ስማዕ ኣሎ። ኩላትና ካብ ግብረ ሃዋርያት ምዕራፍ 11 ቁጽሪ 21 ተበጊስና ሎሚ ድማ ናይ እግዚኣብሔር ቃል ክንርኢ ኢና። ከመይ ሓዲርኩም? እንቋዕ ብሰላም መጻና ኩላትና። ጽቡቕ ናይ ኣምልኾ ግዜ ጸኒሕና። መዛምራን እግዚኣብሔር ኣብዚሑ ይባርኩም። ከም ዝብል ናይ እግዚኣብሔር ቃል ነርክብ። እግዚኣብሔር ባርኮም ኣሕዋት ኣውፂኦምልና ኣለዉ። ኢድ እግዚኣብሔር ምሳታቶም ነበረት፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። ኢድ እግዚኣብሔር ምሳታቶም ነበረት፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። ካብዚኣ ኢና ክንብገስ። ኣርእስትና ኣድላይነት ኢድ ኣምላኽ ንምስፋሕ ወንጌል ዝብል እዩ። ትርስዕዋ ዲኹም? ነዊሓትኩም ድያ? ንቢኒ ነዊሓትኩም ድያ ኢለስ ወላ ድሓን ክንጥቕልላ ኢና ዋላ ኢልኒ። ንቢንያም ተዛረባይ ትሪእዎ ኣለኹ። ሶ ክንጥቕልላ ኢና ኢልና ኣበይ ከም ትጥቕልዋ እንድዒ ግን ሎም መዓልቲ ኣድላይነት ኢድ ኣምላኽ ንምስፋሕ ወንጌል ዝብል ኢና ክንርኢ። ሶ ኣብ ግብረ ሃዋርያት እንታይ ኢና ንርኢ ዘለና? ኣብዚ ምዕራፍ 11 ቁጽሪ 21 ኢድ እግዚኣብሔር ምሳታቶም ነበረት፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። ሕጂ እቲ ናብ ጎይታ ምምላስ ውፅኢት ናይ ምንታይ እዩ? ኢድ እግዚኣብሔር ኣብ ማእኸሎም ካብ ምንባራ ዝተለዓለ ብዙሓት ነብሳት ኣሚኖም ናበይ ተመልሱ ኢሉ? ናብ ጎይታ ተመልሱ ኢሉ ማለት እዩ። እዚ ኣብ ሙሉእ መፅሓፍ ቅዱስ እንረኽቦ ሓቂ እዩ። ምንም ሕቶ የብሉን። ምኡዝ ሎም መዓልቲ ኢድ እግዚኣብሔር ከም ዘድልየና ምንም ኩሉ ሰብ ይፈልጥ። ከም ዝበልኩም ቀልጢፍኩም ፈሊጠ ኣለኹ። ህድእ በሉ፣ ኣይትቐድሙኒ። እዛ ንሰባኻይ ምቕዳም ግደፉ ኢለኩም እየ ኣነ። ራእዩ ሕጂ ኣነ እዛ ማይክሮፎን ኣይሰማምዐትን። ሰብኽ ኣለኹ ድየ እንታይ ገብር ከም ዘለኹ እውን ኣይፈልጥን። ብእምነት ክቕፅል እየ። ስለዚ ራእዩ ቅዱሳን ካብ ዘፍጥረት ክሳብ ራእይ ዮሃንስ ናይ እግዚኣብሔር ዕዮ ዘስለጠት ናይ መን ኢድ እያ? ናይ እግዚኣብሔር ኢድ እያ። ኢድ ናይ ምንታይ ምሳሌ እዩ? ናይ ስራሕ፣ ናይ ዕዮ ምሳሌ እዩ። ሕጂ እግዚኣብሔር እኮ ኢዱ ክንብል ከለና እኮ ሊትራሊ ኢዱ ጥራይ እዩ ዝሰርሕ ማለትና እኮ ኣይኮነን እኮ። ሕጂ ዋላ ብኣፉ እንተገበሮ እውን እንታይ እዩ ዝበሃል? ኢድ እግዚኣብሔር ጌራቶ እዩ ዝበሃል። ሕጂ ምኽንያቱ እቲ ኢድ ንምንታይ ስለ ዝውክል እዩ? ናይ ዕዮ፣ ናይ ስራሕ እዩ ማለት እዩ። ስለዚ ኢድ እግዚኣብሔር ነቦታትና ረዲኣቶም፣ ንሃዋርያት ረዲኣቶም፣ ንኣና እውን ንሳ እያ ትረድአና ዘላ፣ ክትረድአና ዘድልያ እውን ንሳ እያ ማለት እዩ። ኣድላይነት ኢድ ኣምላኽ ኣብ ዕዮ ኣምላኽ ወይ ከዓ ንምስፋሕ ወንጌል ብኸመይ እዩ ብጣዕሚ ኣገዳሲ ዝኸውን? ንምንታይ ኢድ ኣምላኽ የድሊ? ምንም ክትምልስዎ ትኽእሉ ኢኹም። ግን ከምቲ ትፈልጥዎ ተልእኾና ናበይ እዩ? ቅድሚ ሕጂ እውን ተዛሪብና ነርና። ዕዮና ናበይ እዩ? ተልእኾና ናበይ እዩ? ናበይ ኢና ክንከይድ ተላኢኽና? ወይለ ዝዛረብ ሰብ የለን። ናብ ዓለም፣ ናብ ዝጠፍኡ። ዓለም ከዓ ብምንታይ ተታሒዛ ኣላ ኢሉ መፅሓፍ ቅዱስ? በቲ እኩይ ተታሒዛ ኣላ ኢሉ። ሕጂ ሓደ ዝሓዘ ኣሎ፣ ዝሓዘ ኣሎ፣ ሓያል እየ ዝብል ዝሓዘ ኣሎ ንብዙሕ ዘመናት ማለት እዩ። ስለዚ ክትከይድ ከለኻ በይንኻ ኣይኮንካን ትኸይድ ማለት እዩ። ምሳኻ ዝወፅእ ኢድ ከድልየካ እዩ ማለት እዩ። That's why ሓንቲ ኣብነት ክትኮነና ኣብ ዘፀኣት 3:19 መውፅልና ንሳ ክንሪኣ ኢና። እግዚኣብሔር ንፈርዖን ንደቂ እስራኤል እንታይ ኢልዎ? ትዝክሩ እንድሕር ኮንኩም፣ ፈርዖን እንታይ ይገብሮምን ኢልዎ? ረእይዎ እዚኣ በጃኹም። ብሓያል ኢድ እንተዘይኮይኑ ንጉስ ግብፂ ክትከዱ ከም ዘይሓድገኩም እፈልጥ ኣለኹ። እግዚኣብሔር ኦልሬዲ ንፈርዖን፣ ምኽንያቱ ነፃ ጉልበት ጥዒምዎ፣ ብዙሕ ብዙሕ ከተማታት ይስራሕ፣ ብዙሕ ነገር እዩ ዝኾነ ዘሎ። ሕጂ ጥዒምዎ እንዲ ብሓያል ኢድ እግዚኣብሔር ተዘይኮይኑ እንታይ ክገብረኩም ኣይገብረኩምን፣ ብኸምኡ ከም ዘይሰደኩም እፈልጥ ኣለኹ ኢልዎ። ስለዚ ምስ ሙሴ እንታይ ነይራ ማለት እዩ? ኣጻብዕ ኣምላኽ ምስኡ ነይራ ማለት እዩ። እንታይ ትዝክሩ እቶም ጠንቆልቲ ግብፂ ኣብቲ መወዳእታ ብፍላይ ኣብ 8:19 እንታይ ከም ዝበሉ ዝክሩ? እዚኣ እንታይ እያ ኢሎሞ? ኣጻብዕ ኣምላኽ እያ ኢሎም። እንታይ ክገብርዋ ኣይከኣሉን ማለት እዩ። ክሽከምዋ ኣይከኣሉን ማለት እዩ። ሕጂ ኢድ እግዚኣብሔር ኣብ ዕዮ ወንጌል ንምንታይ ዘድልስ ምንም ሕቶ ይብሉን። ዓለም በቲ እኩይ እንታይ ኮይና ኣላ? ተታሒዛ ኣላ ኢሉ። ጎይታ ባዕሉ እንታይ ኢሉ? ገዛ እዛ ዓለም እዚኣ ኢሉ። ኣምላኽ እዛ ዓለም እዚኣ ከዓ ነቶም ዘይኣምኑ እንታይ ገይርዎም ኣሎ ኢሉ? ኣዕዊርዎም ኣሎ ኢሉ። ኣብ ራእይ ዮሃንስ 12:9 ከዓ እንታይ ኢሉ ኣሎ? እቲ ንብዘላ ዓለም እንታይ ዝገብራ ዘሎ? ዘስሕታ ዘሎ ናይ ጥንቲ ተበን ዲያብሎስ ኢልዎ ኣሎ። ሶ ሕጂ ተልእኾ ኣለና። ተልእኾ ናይ ኩላትና ተልእኾ እዩ። ናይ ቤተ ክርስቲያንና እኳ ብፍሉይ እንታይ እዩ ዝብል ተልእኾና? መን ኣሎ ዝነግረኒ? ናይዛ ቤተ ክርስቲያን ሎጎና እንታይ እዩ? ኪዱ እዩ ዝብል ማለት እዩ። ቅድም እንታይ ኢልና ነርና መሲልኩም? ኣብ ዝሓለፈ ግዜ ኣብኡ ድሕሪ ነዊሕ ግዜ ስለ ንቕፅሎ እዩ እቲ ስብከት እምበር ናቱ ካልኣይ ክፋል ክኸውን ይኽእል እዚ ማለት እዩ። ቤተ ክርስቲያን እንታይ ኢልና ነርና? ንዑ ተባሂላ ዝተፀውዐት ጥራይ ኣይኮነትን ኢልና ነርና። እንታይ ከኣ? ኪዱ ተባሂላ ከዓ እንታይ ዝኾነት እያ? ዝተለኣኸት እያ። እስኪ ድገምዋ። ቤተ ክርስቲያን እንታይ ኣይኮነት? ተፀዊዓ ዝመፀት ጥራይ ዘይኮነት ሲ ዝተለኣኸት እውን እያ ማለት እዩ። ስለዚ መጀመርያ ብፋፃ ምድሓን እንታይ ገይሩና እግዚኣብሔር ንኣና? ፀዊዕና። ንኻልኦት መታን ክንፅውዕኻ እንታይ ገይሩና? ልኢኹና ማለት እዩ። ሶ ንዑን ኪዱን እዩ ማለት እዩ። መጀመርያ ትመፅእ ናብ ምድሓን፣ ድሓር ከዓ ትለኣኽ ማለት እዩ። ሕጂ ክትለኣኽ ከለኻ ግን ናብቲ ትለኣኾ ዘለኻ ዓለም ሒዝዎ ዘሎ ገዛኢ እየ ዝብል ስለ ዘሎ ናይ ግድን ኢድ እግዚኣብሔር ምሳኻ ክትኮን ኣለዋ ማለት እዩ። ክትወፅእ ኣለዋ ማለት እዩ። ኢድ ኣምላኽ ከምቲ ዝበልናዮ ናይ እግዚኣብሔር ክብሪ ኣብ ስራሕ ክኾን እንከሎ እሱ እቲ ናይ እግዚኣብሔር ኢድ እዩ። ናይ መንፈስ ቅዱስ ስራሕ ኣብ ዕዮ ንሱ እዩ እቲ ኢድ እግዚኣብሔር ዝበሃል ማለት እዩ። ኢድ ኣምላኽ ትገብሮ ብዙሕ ነገር እዩ። ምናልባት ንገሊኦም ኢድ ኣምላኸይ ምሳይ ነበረት እሞ ኢሉ እቲ ንጉስ ዝደለኽዎ ገበረለይ ኢሉ ኣሎ ማለት እዩ። ትሰምዑኒ ኣለኹም? እዚ ማይክ ጽቡቕ ኣሎ? ጽቡቕ ትሰምዑ ኣለኹም? እሞ ኣነ ደይሰምዑ ኣለኹ፣ ንስኹም ትሰምዑ ትብሉ። ስለዚ ራእዩ ኢድ ኣምላኽ ንንጉስ ሞጎስ ክተውህበካ ትኽእል እያ። ብዙሕ ነገር እያ ትገብረልካ ማለት እዩ። ሞጎስ ንዝደሊ እንታይ ትበካ? ሞጎስ። ምስጋር ንዝደሊ ኸዓ እንታይ ትኾነካ? ምስጋር ትኾነካ። ፈውሲ ንዝደሊ ኸዓ ፈውሲ ማለት እዩ። ሶ ኢድ ኣምላኽ ዘይትኾኖ ነገር፣ ዘይትገብረልካ ነገር የብላን ማለት እዩ። ኣብ መጽሓፍ ቅዱስ ታሪኽ ብምሉእ ማለት እዩ። ዋላ እንታይ ኢሉ ነይሩ ጎይታ? ማንም እንታይ ክገብሮ ዘይክእል፣ ክቃወሞ ዘይክእል፣ ክማጎቶ ዘይክእል እንታይ ክበኩም ኢሉ? ኣፍ ክበኩም ኢልዎም ነይሩ ንሃዋርያት ማለት እዩ። ሶ ሕጂ ኣብ እስጢፋኖስ ዝነበረ ጥበብ ከዓ እንታይ ኢሉ? ዋላ ሓደ እንታይ ክገብሮ ዘይከኣለ እዩ ማለት እዩ። ክቃወሞ ዘይከኣለ እዩ ነይሩ። ሕጂ እንታይ ክብል ደልየ? ኢድ እግዚኣብሔር ብዙሕ ነገር እያ ትገብር ማለት እዩ። ሎሚ ግን ብፍሉይ ክንሪኦ ደልየ ዘለኹ ብፍላይ ኣብ ትእምርትን ተኣምራትን ኣብ ምግባር ናይ እግዚኣብሔር ኢድ ንወንጌል ከመይ ከም ዘስፍሖ እየ ክንርኢ ደልየ ማለት እዩ። ሕጂ ንእሽተይ ንእሽተይ ሕልፍ ክንብል ኢና ናብ እስኪ ንኣብነት ግብረ ሃዋርያት ምዕራፍ 14 ቁፅሪ 3 እስኪ ክንከድ ኢና። 14 ቁፅሪ 3። ኣውፂኦም ማርያኹን ብሩኻት። ጳውሎስ እዩ እንታይ ይብል ኣሎ? ኣብኡ ነዊሕ ወርሓት ተቐመጡ። እቲ ትእምርትን ተኣምራትን በእዳዎም እናገበረ ንቓል ጸግኡ ምስክር ዝሃበ ጎይታ ተኣሚኖም ብትብዓት እንታይ ገበሩ? ተዛረቡ። ሕጂ እግዚኣብሔር ምሳኻ ክትወፅእ እንከላ ነቶም ዝሰምዑ ዘለዉ ሰባት እንታይ እያ ትኾኖም ዘላ መሲልኩም? እቲ ዝንገር ዘሎ ቃል ናይ እግዚኣብሔር ቃል ከም ዝኾነ፣ ሓቀኛ ወንጌል ከም ዝኾነ እንታይ እያ ትገብር ዘላ ማለት እዩ? ትምስክር እያ ዘላ፣ ምስክር እያ ዘላ፣ ካልኣይ ምስክር እዩ ማለት እዩ። ብቓል ትነግሮም ኣለኻ፣ እንደገና ሓይሊ ኣምላኽ፣ ግብሪ ኣምላኽ ኣብ ኢድካ ክገሃድ ከሎ ድማ እንታይ ትገብሮም ኣለኻ? ነቲ ሓቅነት ናይ ወንጌል እንታይ ይገብረሉ ማለት እዩ? የረጋግጸሉ፣ ይምስክር ኣሎ ማለት እዩ። ሕጂ ብቓል ጥራይ እንድሕር ኮይኑ ግን ኩሉ ሰብ ብቓል እንታይ ክገብሮ ይኽእል እዩ? ክብሎ ይኽእል እዩ። ብዙሕ ኣለዉ ብቓል ጥራይ እንታይ ዝብልዎ ወንጌል ዝብልዎ ናይ ባዕሎም ትምህርቲ ዝብልዎ ሃይማኖት ዝብልዎ ኣለዎም። ሶ ሕጂ ኣብዚ ዓለም እዚ ክንደይ ሃይማኖት እዩ ዘሎ? ቁፅሪ የብሉን፣ ስፍሪ ቁፅሪ የብሉን ማለት እዩ። ሕጂ ኩሉ ከዓ ናትና ሓቂ እዩ ዝብል። ኩሉ ከዓ እንታይ እዩ ዝብል? ናትና ሓቂ፣ ንሕና ኢና ናይ ጥንቲ፣ ንሕና ኢና እዩ ዝብል ኩሉ ሰብ ማለት እዩ። ሕጂ ብምንታይ ዳ ይፍለጥ? ንሕና ንሰብኮ ወንጌል ናይ ብሓቂ ወንጌል ኣምላኽ ምዃኑ፣ ናይ እግዚኣብሔር ምዃኑ ብምንታይ ይፍለጥ? ሓደ ካብቲ ዝፍለጠሉ እንታይ እዩ? ኢድ እግዚኣብሔር ምሳና ክትወፅእ እንከላ እያ ማለት እዩ። ሕጂ ረኣዩ ቅዱሳን፣ ዋላ እውን እንተሪኢኹሞ ኣብ ማርቆስ 16 ኩላትና ንፈልጦ ኢና። ኪዱ እዛ ናትና ናይ ቸርችና ሎጎ ማለት እዩ። እንታይ እዩ ማርቆስ 16:15 እስኪ ንገሩ፣ ንመን እዩ ዝፈልጦ? ኪዱ ንዘሎ ፍጥረት እንታይ ግበሩ? ወንጌል ስበኹ። ሽዑ እንታይ ኢሉ? ነቶም ዝኣመኑ መጀመርያ እንታይ ኢሉ? ዝኣመነን ዝተጠምቀን እንታይ ክገብር እዩ? ክድሕን እዩ። ዘይኣመነ ግና እንታይ ክኾን ኢሉ? ክኹነን ኢሉ። ሽዑ ነቶም ዝኣምኑ ኢሉ እዚ ምልክት እዚ ክስዕቦም ኢሉ። ሕጂ ንሰብ እንታይ ይኾነሉ ኣሎ ማለት? መፍለዪ ይኾነሉ ኣሎ ማለት። ሕጂ እዚ ምልክት እዚ ብጣዕሚ ኣገዳሲ እዩ። ወንጌል ንኽሰፍሕ ሰባት ቀልጢፎም ነቲ ሓቂ እንታይ ክገብርዎ? ከለልይዎ ማለት እዩ። ሶ ኣብ ማእኸልና ናይ እግዚኣብሔር ኢድ ክትመፅእ ከድልየና እዩ ማለት እዩ። ዋ ኣሜን እምበር ትቃወሙ ዶም? ካልእ ጥቕሲ እንታይ ክንወስኽ መሲልኩም? ጎይታ የሱስ ክርስቶስ ኣብ ግብረ ሃዋርያት ምዕራፍ 2:22 ሓንቲ ቃል ኣላ፣ ጴጥሮስ ተዛረባ ብዛዕባ ናይ ጎይታ ህይወት ማለት እዩ። እንታይ ኢኹም ተፍርኑ ዘለኹም? እንድሕር ፈየኩም ጽቡቕ ኣይክሰብኽን እየ፣ እንድሕር ቅልል ቅልል ኢልኩምለይ ግን ጽቡቕ ሰብከኩም እየ። ስለዚ ቅልል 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 በሉ ማለት። ድሓር ኣነ እንታይ ደስ ዝብል መሲልኩም? እዞም ቸርችና ኣነ ዝፈልጦም ኣብ ደገ ንሳቶም ድዮም ዋላ ካልኦት እዮም ትብለት? ኣወል ማለት ክረኽበኩም ከሎ ከመይ ብጣዕሚ ቀለልቲ፣ ኣብዚ ክትመፁ ከለኹም ግን ወይለ ክጉር ተረኺቡ። ስለዚ በቃ ኣብታ ደገ ከም ንራኸብ ከምኣ። እዋ፣ ኣቕልሉና እምበርና፣ ኣነ እንታይ ስራሕ ተኸፍዱልና? ግብረ ሃዋርያት 2:22 ሲ ጴጥሮስ እዩ ዝዛረብ ዘሎ፣ እቲ ድሕሪ ምውራድ መንፈስ ቅዱስ። ኣብኣ ሓንቲ ቃል ኣላ። እቲ ትእምርትን ተኣምራትን ሲ እንታይ ክኸውን ከም ዝኽእል ማለት እዩ፣ ምስክር ከም ዝኸውን ማለት እዩ። ኣውፂኦም ኣብሩኻት። ጴጥሮስ እንታይ ኢሉ? ኣቱም ሰብ እስራኤል፣ እዚ ቃል እዚ እንታይ ግበሩ? ስምዑ። ባዕላትኩም ድማ ከም እትፈልጡ የሱስ በዓል ናዝሬት፣ ረእይዋ እዚኣ ካብዛ ሕጂ ዘላ ዘንብባ ረእይዋ። እቲ ኣምላኽ ኣብ ማእኸልኩም ብእኡ ብዝገበሮ ሓይልን ተኣምራትን ኣምላኽ እንታይ ዝገበረሉ ሰብኣይ? ዝመስከረሉ ሰብኣይ። ሪኹም ሕጂ ብምንታይ መስኪሩሉ? ካብ ኣምላኽ ከም ተላእኸ ጎይታ ብምንታይ ተመስኪሩሉ? በቲ ብኢዱ ዝተገብረ ተኣምራት እንታይ ገይርዎ ማለት ንየሱስ ካብ ኣምላኽ ተላኢኹም ዝመፀ እንታይ ገይርዎ ማለት እዩ? መስኪሩሉ ማለት እዩ። ሶ ሕጂ ከም ዝበልኩኹም ሓደ መጀመርያ እንታይ ኢና ኢልና መሲልኩም? ብርግፅ ትምህርቲ እንተኮይኑ ከምኡ ዓይነት እዩ፣ ግን መጀመርያ ናበይና ንኸይድ ዘለና ኢሉ ናብ ዝተተሓዙ ናብ ዓለም ኢና እንታይ ንገብር ዘለና? ንኸይድ ዘለና። ተልእኾና ናብኣቶም እዩ። ሶ ካልእ ጸላኢ እንታይ ገይርዎም ኣሎ? ሒዝዎም ኣሎ። ብዙሕ ዓመታት እዩ ሒዝዎም፣ ብዙሕ ዘመን እዩ ሒዝዎም። ብቐሊሉ እንታይ ይገብሮምን እዩ? ኣይሰዶምን እዩ። ንፈርዖን ሪኢኹምዎ ኢኹም። ምሳሌ መቸም ግብፂ ናይ ዓለም ምሳሌ እዩ። ህዝቢ እስራኤል ከዓ ናትና ምሳሌ ናይ ቤተክርስትያን ጌርና እንድሕር ወሲድናዮ ንግዜኡ ልክዕ ከምኡ ጌርኩም ሕሰብዎ። ብሓያል ኢድ ተዘይኮይኑ እንታይ ይገብሮምን ኢልዎ? ኣይለቁምን ኢልዎ። ስለዚ ናይ ግድን እግዚኣብሔር እንታይ ክገብር ነይርዎ ማለት እዩ? ትምህርትን ተኣምራትን ገይሩ ብብርትዕ እቲ ቅልፅም እንታይ ገይርዎ ማለት እዩ? ከውፅኦም ነይርዎ ማለት እዩ። ሶ ኣብዛ ዓለም ዘለዉ ሰባት ኣብ ዓለም ከለና ከዓ ብብዙሕ ነገር ኢና ተኮይና ነርና ንሕና ማለት እዩ። ተታሒዝና ነርና ማለት እዩ። ሶ ወንጌል ክትምስክረሉ ከለኻ ንሰብ ሓደ ከይስሕት ይፈርሕ እዩ። ናበይ እየ ክኸይድ ሕጂ? ካብ ዘለኹ ሃይማኖት ናበይ እየ ክኸይድ ኢሉ ይፈርህ ማለት እዩ። ናብ ካልእ ከይስሕት ይፈርህ እዩ ማለት እዩ። ስለዚ እንታይ የድሊ መሲልኩም? ንእሽተይ ንባዕሉ ኣብቲ ልዕሊ እቲ ዝዝረብ ዘሎ ቃል ዘረጋግፀሉ ነቲ ውሳኔኡ ሲ ከፅንዐሉ ዝኽእል፣ ከተባብዖ ዝኽእል ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ እንታይ ይገብሮ ማለት እዩ? የድልዮ እዩ ማለት እዩ። That's why ሕጂ ጎይታ እውን ንደቂ መዛሙርቲ ክልእኾም ከሎ ብስመይ እንታይ ግበሩ? ኣጋንንቲ ኣውፅኡ፣ ሙታን ኣተስኡ፣ ለምጻማት ኣንጽሁ፣ መንግስቲ ኣምላኽ ቀሪባ ኣላ ኢልኩም እንታይ ግበሩ? ስበኹ ዝብሎም ነይሩ ማለት እዩ። ብዘይ እዚ ሲ ኣይከውንን፣ ኣይከውንን። ኣሜን። መታን ክኸውን እኮ እዩ። ቅድም ኣድላይነቱ ንሰማማዕ እሞ። ስለዚ እቲ ካልእ ከምቲ ካልኣይ ነጥበይ፣ ምናልባት ብነጥቢ እንድሕር ቀልጢፈኩም ወይ ተኣሽሙ ገይረኩም፣ ግን ብዙሕ ሓቂ እየ ዝብል ሃይማኖት ስለ ዘሎ ክፍለ እንድሕር ኮይኑ እንታይ ክኾን ኣለዎ ማለት እዩ? ናይ እግዚኣብሔር ክብሪ ምሳኻ ክመጽእ ኣለዎ። ሓንቲ ጥቕሲ ክነንብብ ኢና እሞ ብዛዕባ እዚኣ ቀስ ኢልና ከመይ ገይሩ ናብ ማእኸልና ይመጽእ ሞር ናብኡ ኢና ክንኣቱ። ዕብራውያን 2:3 ክሳብ 5። ዕብራውያን 2 እንድሕር ኣውፅኦማ፣ እወ፣ ጽቡቕ። ምስናይ እዚ ድማ ኢሉ ኣምላኽ ከም ፍቓዱ ብትእምርትን ተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸዓ ብጎይታ ክንገር ዝጀመረ፣ ካብቶም ሰምዕዎ ኸዓ ኣባና ዝጸንዐ፣ ንሕና ግዳ ክሳብ ክንዲ ዝኣክል ምድሓን ዕሽሽ ካብ ንብል ከመይ ጌርና ክንመልቕ ኢሉ ይዛረቦም ኣሎ። ሕጂ ናብ ዕብራውያን ናብቶም ኣመንቲ ክበጽሕ እንከሎ እቲ ወንጌል መጀመርያ ብኸመይ በጺሕዎም? ኣምላኽ ብትእምርትን ተኣምራትን በበይኑ ብዝኾነ ሓይልታትን ብምዕዳል ናይ መንፈስ ቅዱስ ህያባትን ሓይልን ገይሩ እንታይ ገይርዎም ማለት እዩ? ነቲ ወንጌል እንታይ ገይሩሉ እዩ? መስኪሩሉ እዩ። እዚ ዝሰምዕዎ ዘሎ ወንጌል ሲ ናይ እግዚኣብሔር ከም ዝኾነ፣ ናይ ጎይታ ከም ዝኾነ፣ ሓቀኛ ከም ዝኾነ እንታይ ገይሩ? መስኪሩሎም እዩ። ሶ ሕጂ ኣብ ካልእ ኢሉ፣ ትሕት ኢሉ ዋላ ብፍላይ እንድሕር ሪኢኹሞ እንታይ ይብል ኣብኡ እንድሕር ሪኢኹሞ ማለት እዩ። ሰብ ዕብራውያን እንታይ ስለ ዝኾኑ መሲልኩም ሽዑ ግዜ ካብ ክርስትና ናበይ ክምለሱ እዮም ኣብ ቀረባ ነይሮም ከም ትፈልጡ? ናብ ኣይሁድ ማለት እዩ። ሕጂ ከምዚ ሓቂ ድዩ ኣይኮነን ኣይፈለጥናን ከይብሉ እንታይ ይብሎም ዘሎ ማለት እዩ። እግዚኣብሔር እንታይ ገይሩሉ እዩ? ትእምርትን ተኣምራትን ብምግባር ብሓይሊ መንፈስ ቅዱስ እንታይ ገይሩሉ እዩ? መስኪሩሉ እዩ። ሶ ሕጂ ነዚ ዕሽሽ እንተኢልና ብጣዕሚ ከቢድ እዩ ዝብሎም ዘሎ ማለት እዩ። ምኽንያቱ ሕጉ ሙሴ ኸማን ብቓል ክልተ ምስክር እንታይ ይኾን ማለት እዩ? ይቕጻዕ ነይሩ ማለት እዩ። ሕሰብዎ ማለት እዩ። ግን እዚ ግን ኣመጻጽኣኡ ቀሊል ኣይኮነን ማለት እዩ። ርኩስ ብዝኾነ ብዘይጋግ መንገዲ እዩ ናብ ኢዶም መጺኡ ወንጌል ማለት እዩ። ሶ ሕጂ ንሰባት ብኸምዚ መንገዲ ክመጾም ከሎ እቶም ዝድሕኑ ይድሕኑ፣ እቶም ኣይንድሕንን ዝበሉ ኸዓ እንታይ ሽሙ ይብሎምን ንምጥፋኦም ምኽንያት የብሎምን ማለት ብኸምዚ እንድሕር መጺኦም ወንጌል ማለት እዩ። ሶ ሕጂ ይፈልየልካ እዩ ማለት እዩ። ይፈልየልካ እዩ። እቲ ሓቂ ኣበይ ከም ዘሎ ይፈልየልካ እዩ። ናይ እግዚኣብሔር ክብሪ ማእኸልካ ክግለጽ ከሎ። ሰይ ኣሜን። እወ፣ ክንፈልዮ ኢና ድሕሪ ሕጂ እግዚኣብሔር ክፈልየልና እዩ። ሓንቲ ጥቕሲ ከንብብ እየ። ናብ ሞር ድሓር ከመይ ገይሩ እዩ ማእኸልና ዝመጽእ ምናልባት ካብ መጽሓፍ ቅዱስ እናረኣና ክንከይድና። ኢሳያስ ምዕራፍ 2 ካብ 1 ጀሚሩ ኣብኣ ንእሽተይ ክንሪኣ ኢና። ኢሳያስ ምዕራፍ 2 ካብ 1። እወ፣ ብፍላይ 2:2፣ 2:2፣ 3 ተገይረልኩም ይቕረታ። 2:2 እያ። ኣብተን ዳሕሮት መዓልታት ክኸውን እዩ ትብል ዘላ ቃል ማለት እዩ። ኣብተን ዳሕሮት መዓልታት ክኸውን እዩ። ናይ ቤት እግዚኣብሔር ከረን ኣብ ርእሰ ኽራን ክቐውም፣ ሕግ፣ እስኪ፣ እወ፣ ክቐውም፣ ኣብ ልዕሊ ኩድኩዶታት ድማ ልዕል ክብል፣ ኩሎም ኣህዛብ ናብኡ ክውሕዙ እዮም። ሕጊ ካብ ጽዮን፣ ቃል እግዚኣብሔር ከዓ ካብ ኢየሩሳሌም ክወጽእ እሞ ብዙሓት ህዝብታት ክኸዱ፣ ንዑናይ ናብ ከረን እግዚኣብሔር፣ ናብ ቤት ኣምላኽ ያዕቆብ ንደይብ፣ ንሱ ጎደናታቱ ክምህረና፣ ብመንገድታቱ እውን ክንመላለስ ኢና ድማ ክብሉ እዮም ኢሉ ማለት። ሕጂ ነዞም ሰባት እዚኦም እዚ ናይ እግዚኣብሔር ቤት ወይ እዚ ናይ እግዚኣብሔር ከረን እንታይ ስለ ዝበለሎም እዩ ብቐሊሉ ክርእይዎ ክኢሎም ማለት እዩ። ኣብ ልዕሊ ኩሉ ኩድኩዶታት እንታይ ገይሩሎም ማለት እዩ? ልዕል ኢሉ እንታይ ኮይኑ ንኩሉ ሰብ ዘይከሓድ ማለት ቁልሕ ኢልካ ክስእኖ ዘይትኽእል ከረን ስለ ዝኾኖም ኩላቶም ናብኡ ክመፁ እንታይ ይገበሩ ማለት እዩ? ኣይተጨንቁን፣ ድንግርግር ኣይበሎምን ማለት እዩ። ሕጂ ቤተ ክርስቲያን ብናይ እግዚኣብሔር ሓይሊ፣ ብናይ እግዚኣብሔር ዓቕሚ ካብ ኩላተን ተን ቤተ ክርስቲያናት ኢና ዝብላ፣ ሃይማኖት ኢና ንሕና ሓቂ ኣለና ዝብላ ልዕል ኢላ እንድሕር ዘይወፅያ ሰባት እንታይ ክገብሩ ኣይክእሉን እዮም ማለት እዩ። እዚኣ እያ እታ ሓቂ ክብሉ ኣይክእሉን እዮም። ስለዚ ኣብዚ ዳሕረዋይ ዘመን ከምኡ ይኸውን ማለት እዩ። ኣብዛ ርእሲ እዚኣ እንከለኹ፣ እዛ ዳሕረዋይ ዘመን ክብል ከለኹ ሓንቲ ቃል ክንዛረብ። ሕጂ ዘለናዮ ዘመን እንታይ እዩ? ካብ መኣስ ጀሚሩ ዳሕረዋይ ዘመን ኢልዎ ጎይታ ዝክሩ ኢኹም። ጎይታ ካብ ዝመጽእ ጀሚሩ እንታይ እዩ? ክሳብ እዚ ሕጂ እዚ ዳሕረዋይ ዘመን እናተባሃለ እዩ ዝዝረብ ማለት እዩ። ጴጥሮስ እንታይ ኢሉ ኣሎ? ኣብተን ዳሕረዎት መዓልታት ከምዚ ክኸውን እዩ ተባሂሉ ነይሩ እሞ፣ that's why እዚ ትርእይዎ ዘለኹም ኮይኑ ኢሉ ምሽ ናይ ዩኤል ኣምፅኡ። ሶ ዳሕረዋይ ዘመን ካብኡ ጀሚሩ ሕጂ የበይና ዘለና ማለት እዩ። ናይ ዳሕረዋይ ዘመን ናይ መጨረሻ መጨረሻ ኢና ዘለና እምበር፣ ዳሕረዋይ ዘመን ካብ ዝበሃል ኦልሬዲ ካብ ሓድሽ ኪዳን ጀሚሩ ጎይታ ክመጽእ እዩ፣ ኣብ ዳሕረዋይ ዘመን እዩ ክመጽእ ተባሂሉ፣ ሶ መጺኡ ጀሚርዎ ማለት እዩ። ሽዑ ግዜ እንታይ ነይሩ? ናይቲ መጨረሻ ዘመን መጀመርታ ነይሩ። ሕጂ ኸ ናይዚ መጨረሻ ዘመን እንታይ? መጨረሻ እዩ ዘሎ ማለት እዩ። ሶ ኣብዘን ዘመናት እዚአን ናይ እግዚኣብሔር ሓይሊ ናይ ግድን እንታይ ዝኾን ማለት እዩ? ዝግለጽ ማለት እዩ። ሓንቲ ኣብዚኣ ንእሽተይ ክነግረኩም። ብዙሕ ግዜ ኣብ ዳሕረዋይ ዘመን ሓሰውቲ ከም ዝመፁ፣ መስሓቲ ከም ዝመፁ እዩ ሰብ ብዛዕባኡ እዩ ንቑሕ እምበር፣ ኣብ ዳሕረዋይ ዘመን ድማ ናይ እግዚኣብሔር ክብሪ ክግለጽ ከም ዝኾነ ብዙሕ ኣይሓስብን እዩ። That's why ቅልቅል እንተኢሉ ሓደ ሰብ ማለት እዩ፣ ምስ ምንታይ እዩ? ጠንቋሊ እዩ፣ ደብተራ እዩ። ምኽንያቱ ኣብ ርእሱ ኣበይ ተቓንዩ ዘሎ መሲልካ? ኣብ ዳሕረዋይ ዘመን ዝመፁ ሓሰውቲ ጥራይ እዩ ሞር ትፅቢቱ። ሄሎ፣ ሄሎ። ኣብ ዳሕረዋይ ዘመን ንሕና ክፉእ ጥራይ ኣይኮናን ክንጽበ። ኣብ ዳሕረዋይ ዘመን ንጽበዮም ብዙሓት ናይ እግዚኣብሔር ሓያላት ክትስኡ እዮም ማለት እዩ። ኣሜን እምበር ጽቡቅ ጌርካ። ኣነ እኮ ናይ እግዚኣብሔር ሓያላት ክትስኡ እየ ኢለ፣ እንታይ ደለ ኢኻ? ይሲ ሕጂ ኣብ ዳሕረዋይ ዘመን ክግለጽ ዘለዎ ነገር ክፉእ ጥራይ ኣይኮነን ማለት እዩ። ልክዕ እዩ፣ ክፉእ ክመጽእ እዩ ጎኒ ጎኒ ኩሉ ግዜ። ናይ እግዚኣብሔር ስራሕ ኣብ ዘለዎ ናይ ሰይጣን ስራሕ ጎኒ ጎኒ ናይ ግድን እዩ ዝመጽእ። ኢንፋክት ናይ እግዚኣብሔር ስራሕ ተዘይህሉ ናይ ሰይጣን ስራሕ ክግለጽ እውን ኣይክእልን እዩ። ምኽንያቱ ብናቱ ስምዑ እስኪ። ንኣብነት እንደ ሕጂ እንታይ እዩ ዘየለ ኣብ ዶላር? 20 ዶላር የለን ምሽ? ኣሎ ድዩ የለን? ተጋግየ ድየ? እንታይ እዩ ዘየለ? 200 ጥቕሉል ከሎ ዶ? በቃ። ሕጂ እቶም ፎርጂ ዝገብሩ ከምኡ ክሰርሑ ይኽእሉ ኣብዚ? ንምንታይ? ዋ፣ እዚ ደኣ እሞ እንታይ ብቐደሙ ኣሜሪካ ከምዚ እንታይ ትገብርን እያ? ኣይተስርሕን እያ ኢልካ ንስኻ እንታይ ትገብሮ ማለት እዩ? ባይ። ይሲ ናይ እግዚኣብሔር ክብሪ ምስ ተገልጸ እዩ ኩሉ ግዜ ናይ ሰይጣን ከዓ ከምኡ ዓይነት ነገር ዝስራሕ ማለት እዩ። ሶ ናይ ሰይጣን ስራሕ እንተሪኢኹም ናይ ግድን ኣብዛ ምድሪ እዚኣ እንታይ ኣሎ ማለት እዩ? ናይ እግዚኣብሔር ስራሕ ከዓ ኣሎ ማለት እዩ። እንታይ ክገብር ዳ መፂኡ ኢልኩም ትሓስቡ? ነየናይ ክፅይቕ ኢሉ መፂኡ? ነየናይ ክፅይቕ ኢሉ መፂኡ ኢልኩም ትሓስቡ ማለት እዩ። ስለዚ ሕጂ ኩሉ ግዜ ሓደ ሓደ ግዜ ሰይጣን ከይተረድኦ ይነግረና እዩ እንታይ ከም ዘሎ። ንሕና ዘይረኣናዮ ዋላ ይነግረና እዩ። ከበላሾ ክጅምር ከሎ እንታይ እዩ ዝነግረካ ዘሎ? ናይ እግዚኣብሔር ሓቂ ኣሎ እዩ ዝብለካ ዘሎ ማለት እዩ። ኣሜን፣ ኣሜን። ዋላ ንህይወትካ ክተናኸለካ እንከሎ ጸላኢ ባይዘወይ ይነግረካ እዩ ዘሎ። ሓደገኛ ሰብ ምዃንካ ንኡ እንታይ እዩ ዝገብረካ ዘሎ ማለት ይነግረካ እዩ ዘሎ። ብኸምኡ ኢና ክንርድኦ ዘለና። በቲ ንሱ ዘረድአና ኣይኮንናን። ንሕና ናይ ባዕልና ምርዳእ ክንገብር ኣለና። ዋ። እሞ ሕራይ እሞ ንሱ ዘረድአና ክንወስድ? ቅልጥፍ ቅልጥፍ ንግባእ ኣሜን በሉ። ሶ ሕጂ ኣብ ክንዲ እቲ ኣጋጢሙካ ዘሎ ነገር፣ ኣብ ክንዲ እቲ ኣተንኪፉካ ዘሎ ነገር ሒዙካ ካብ ትመውት ማለት እዩ። ንምንታይ ከም ዘተንከፈኒ እንታይ ገብረ ይፈልጥ እየ። ንመንግስቱ እንታይ ስለ ዝኾንኩ እየ? ሓደገኛ ሰብ ስለ ዝኾንኩ እየ ኢልካ ክትሓስብ እዩ ዘለካ ማለት። ንምዃኑ እንታይ ክገብር ዳ ይትንክፈካ? ምኽንያቱ ተፅዕኖ ስለ ትገብር እዩ ማለት እዩ። ሶ መከራ ክበዝሐኩም ከሎ ብባዕልኹም ተዘይኮንኩም ማለት እዩ። እወ፣ ብዙሕ ዓይነት መከራ እንዲ ዘሎ ማለት ብፍርሃት ኣምላኽ ብቅድስና እናተመላለስኩም ከለኹም ድሕር መከራ ዝመጽእ እንድሕር ኣሎ ይነግረኩም እዩ ዘሎ ማለት እዩ። ረቢሽኩምኒ እዩ ዝብል ዘሎ። እንታይ እዩ ዝብል ዘሎ? ረቢሽኩምኒ። ጽቡቅ ክርብሸካ እየ ወሲኸ ከዓ ክትብሉ ኣለኩም ንስኹም ከዓ ማለት እዩ። ሕጂ ሶ ሰይጣን ከይተረድኦ እንታይ ይኾን ማለት እዩ? ይምስክረልካ እዩ ማለት እዩ። ኦኬ። ኣብዚኣ ምዕራፍ 2 ኢሳያስ እንተሪኢኹምዎ ማለት እዩ፣ እታ ናይ እግዚኣብሔር ከረን ኣብ ልዕሊ ኩሉ ኣኽራን እንታይ ስለ ዝኾነት፣ ልዕል ስለ ዝበለት፣ ብምሉኦም ኣህዛብ ናብኡ እንታይ ክገብሩ እንከለዉ ንርኢ ኣለና፣ ክውሕዙ እንከለዉ ንሪኦ ኣለና ማለት እዩ። ቀሊሉሎም ማለት እዩ። ክትረአ መጽሓፍ ቅዱስ እንታይ ይብል ኣብ ሓድሽ ኪዳን? ኣብ ከረን ዘላ ከተማ እንታይ ክትኮን ኣይትኽእልን እያ፣ ክትክወል ኣይትኽእልን እያ። ሕጂ ግን እንታይ እዩ ናብ ከረን ዘደየባ? ናብ ከረን ደይባ ኣላ ክንብል ከለና ሲ ሊትራሊ ብርግጽ ናብ ጽዮን ክድይብ ዘይከድልያ ይኽእል እዩ ማለት እዩ። ናብ ከረን ክንብል ከለና ማለት ካብ ኩላተን ንሳ ምዃና ሓቂ፣ ካብ ኩላተን እግዚኣብሔር ምስኣ ከም ዘሎ እትፍለጥ ቤተ ክርስቲያን እንታይ ስለ ዘሎ ማእኸላይ? ናይ እግዚኣብሔር ኢድ ስለ ዘለዋ እዩ። እሱ እዩ ሕጂ ኣብ ከረን ዘደይባ ዘሎ ማለት እዩ። ምኽንያቱ ካልኦት ክገብርዎ ዘይክእሉ ንሳ ትገብሮ እንድሕር ኣላ፣ ንሳ ካብ እግዚኣብሔር ዝተላእኸት ማሕበር ከም ዝኾነት እንታይ ትገብር ኣላ ማለት እዩ? ትምስክር ኣላ ማለት እዩ። ሰባት ከዓ ብቐሊሉ ናብኣ ንክመፁ እንታይ ይኾኑ ኣለዉ ማለት እዩ? ከይተደናገሩ ክመፁ ይኽእሉ እዮም ማለት እዩ። ስለዚ ናይ እግዚኣብሔር ኢድ ኣብ ማእኸልና ክመፅእ የድልየና እዩ። ክልተ ሰብ ጥራይ ኢሎም ወዳኢ። ካልኦት ኣይትደልዩን ማለት ድዩ? እታ ጉድ ረኺብና። ካልእ ኣብ ወንጌል ዮሃንስ ምዕራፍ 3 ቁፅሪ 2 ሓንቲ ቃል ብጣዕሚ ኣገራሚት ቃል ክንርኢ ኢና። ወንጌል ዮሃንስ ክንደይ? 3:2። ኩላትና ንፈልጦ ዝርርብ ናይ ኒቆዲሞስን ናይ ጎይታን እዩ። እንታይ እዩ ዝብል? ኣውፂኦምልና ዶ? ረእይዎ፣ ንሱ ብለይቲ ናብ የሱስ መፂኡ ረቢ ኢልዎ፣ ብጀካቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣለና በሎ። ርኢኻሞ ኒቆዲሞስ እንታይ ኣረጋጊጹ መሲልኩም? ኒቆዲሞስ እንታይ ኣረጋጊጹ? የሱስ ካብ ኣምላኽ ተላኢኹ ከም ዝመጸ እንታይ እዩ ሓጊዝዎ እዩ ሕጂ? የሱስ ካብ ኣምላኽ ከም ዝተላእኸሲ እንታይ እዩ ኣረጋጊጹሉ? እቲ ብህይወቱ ይኹን ብሓይሊ ኣምላኽ ዝገብሮ ዘሎ ኩሉ ነገር ምስ ረኣየ ማለት እዩ፣ ክስሕቶ ይከኣለን ማለት እዩ። ኣብዚ ብርግጽ ኩሉ ሰብ ናይ እግዚኣብሔር ሓይሊ ርእዩ እግዚኣብሔር ይኣምን ማለት ኣይኮነን። ምኽንያቱ ኣይሁዳውያን ምስኡ ዝነበሩ እንታይ ይገበርዎን ማለት እዩ? ሪጀክት ገይሮምዎ እዮም። ግን ንሓጢኣቶም ግን እንታይ ኣይኮኖምን ማለት እዩ? ምኽንያት የብሎምን። ዋላ ጎይታ እንታይ ኢሉ ኣሎ መሲልኩም ኣብ ካልእ ምዕራፋት? ኣብ ማእኸሎም ተኣምራት እንተዘይገብር ነይረ እንታይ ምኾኑ ነይሮም ኢሉ። ኣይምተኾኑን፣ ንፍርዲ ምኾኖምን ነይሩ ኢሉ ማለት። እቲ ኣብ እንታይ እዩ ዝበሃል ኣብ ሶዶምን ጎሞራን ዘይተገብረ ንዓተን ተገይሩ ተዝኸውን ሲ እንታይ ምገበራ? ንሳተን ወጮ ተኸዲነን እንታይ ምገበራ ማለት ምተነስሓ ማለት። ሕጂ ግን እቲ ሪኻ እግዚኣብሔር ብግሉጽ መንገዲ ክመጸካ እንከሎ እቲ ፍርዱ ከዓ ክንድኡ እዩ ዝኸብድ ማለት እዩ። ሶ ሕጂ እቶም ክመፁ ዝደልዩ መታን ክርእዩና ናብ በረኽቲ መታን ከውፀና እዩ እቲ ናይ እግዚኣብሔር ሓይሊ ዝደሊ እምበር ኩሉ ሰብ ይመጽእ ማለት ኣይኮነን ማለት። ሶ ሕጂ እቲ ናብ ከረን ዘውፅኣ እንታይ እዩ? ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ እዩ ማለት እዩ። ጽቡቕ። ኣብዚ ኣብ ግብረ ሃዋርያት 9:35 42 ክልቲአን ጥቕሲ ብሓንሳብ እንድሕር ኣውፂኦምለይ ንኣ ክንሪኣ ኢና። ኦኬ። እንታይ ኢሉ? ኣብ ልዳን ኣብ ሳሮንን ዝነብሩ ኩላቶም ከዓ ነዚ ሪኦም ናብ ጎይታ ተመልሱ። ብርግጽ ኣብቲ ላዕሊ እንታይ እዩ ዘሎ? ጴጥሮስ ንሓደ መንእሰይ እንታይ ገይርዎ ማለት እዩ? ምስ ተስኦ፣ ምስ ኣሕወዮ፣ እስኪ ካብ ላዕሊ እንድሕር ጀሚርኩማ፣ ሶሪ፣ ንሳ ሂበኩም እምበር፣ ልዕል ኢልኩም ካብ 33 ዋላ ካብ ላዕሊ። ወይ ካብ ባዕለይ። እወ፣ ኤንያ ዝስሙ ሰብኣይ ከምዚ ኢሉ፣ ኮነ ኸዓ ጴጥሮስ ናብ ኩሉ ክዘውር ከሎ፣ ናብቶም ኣብ ልዳ ዝነብሩ ቅዱሳን ወረደ ኢሉ ናብ 31። ኣብኡ ኸዓ ኤንያ ዝስሙ 8 ዓመት ኣብ ዓራት እንታይ ዝገበረ? ዝደቀሰ መጸጉዕ ሰብኣይ ረኸበ። ጴጥሮስ ድማ፣ ኤንያ፣ የሱስ ክርስቶስ የሕውየካ ኣሎ፣ ተንስእ፣ ባዕልኻ ኣንጽፍ በሎ። ብኡ ብኡ ኸዓ እንታይ ገበረ? ተንስአ። ኣብ ልዳን ኣብ ሳሮንን ዝነብሩ ኩላቶም ከዓ ነዚ ሪኦም ናብ ጎይታ እንታይ ገበሩ? ተመልሱ ማለት እዩ። ሕጂ ነቲ ዕዮ እንታይ ዝገብሮ ማለት ፈጣን ማለት እዩ። ብብዙሕ ናብ ቤት ኣምላኽ ንክመፁ እንታይ ይገብሮም? ይሕግዞም። እቲ ናይ እግዚኣብሔር ክብሪ ማእኸልካ ክመፅእ እንከሎ ማለት እዩ። ሕቶ ይብሉ ናብዚ ኢኹም ትብሉ ዘለኹም ሕጂ። ንፈልጥ ኣለና ኢኹም ትብሉ ዘለኹም። ኣይ ነው፣ ግን ቀስ በሉ ኢለኩም እያ ንኻ። ግን ኣቢኹም። 42 ከዓ እንድሕር ትሕት ኢልኩም እንታይ እዩ ዝብል? ነታ ጣቢታ ትበሃል ከዓ እንታይ ምስ ተስኣ ካብ ሞት ምስ ተስኣ እንታይ ኢሉ? ኢዱ ዘርጊሑ ኣተንስኣ፣ ነቶም ቅዱሳን ነተን መበለታትን ጸዊዑ ድማ ህያው ኮይና ኣብ ቅድሚኡ ደው ኣበላ። እዚ ኣብ ኩሉ ኢዮጴ ተፈልጠ፣ ብዙሓት ከዓ ብጎይታ ኣመኑ። ምንም ሕቶ ይብሉን። ሕጂ መዓት ጥቕሲ ምደርደርና፣ ንስኻትኩም እውን ትፈልጥዎ ኢኹም ማለት እዩ። ከምዚ ዓይነት ነገር ኣብ ዝኽሰተሉ ወይ ዝኾነሉ ግዜ ብዙሓት ነብሳት እዮም እንታይ ዝገብሩ ማለት እዩ? ናብ ጎይታ ይመፁ ማለት እዩ። ምኽንያቱ እንታይ ይገብረሎም ኣሎ መሲልኩም? የረጋግፀሎም እዩ ዘሎ ማለት እዩ። ነቲ ውሳኔኦም ሲ በቃ ሓይሊ ኮይኑ ይደፍኦ ማለት እዩ። ምኽንያቱ ኣነ ንባዕለይ ሲ ክነግረኩም ማለት እዩ። ዳርጋ ኒቆዲሞስ ኮይነ ንውሕ ዝበለ ሓደ ዓመትን ገለን እየ ጸኒሐ፣ ኣብ ስደት ማለት እዩ። እንታይ እየ ዝሓስብ ነይረ? ኣብዚ ዓዲ እንከለኹ እንድሕር ጎይታ ተቐቢለ ኣሕዋተይ ገንዘብ ዕፅውፅው ኣቢሎም ንበልዖ ከስኑ እዮም። ስለዚ ኣሜሪካ እቱ ምስ በልኩ ቦርሳ የቐምጥ ኣቢለ እንዳ ጴንጤ ግን ከምኡ እየ ዝብል ነይረ ማለት እዩ። ስለዚ እናተረደአኒ እንከሎ ሱቕ ብል ነይረ ማለት እዩ። በቲ ሓደ መዳይ ከዓ ገለ ዘይነፀረ ነገር ከዓ ስለ ዝነበረ ከዓ ከምዚ ዝኾነ ምሽ ኣሎ ብዙሕ ገመድ እንዲ ዝሕዘና ኣብ ሓንቲ ገመድ ፀኒሕካ እታ ናይ መወዳእታ ገመድ ዝብንጥሳ ክትረክብ ኣለካ ማለት እዩ። እና ንዓ ዝብንጥሰለይ ሓደ ሓውና ካብ HIV ኤድስ ተፈዊሱ ማለት እዩ። ዋ። እ? ኣጆም መጋነኒ ኮይነ እምበር ዋላ ሓንቲ ኣይገበርኩም ንስኻትኩም። ካብ HIV እንታይ ኮይኑ? ፓስተር ሰይፉ ዝበሃል ኩላትኩም ትፈልጡ እዮም። ኣብ ደንቨር ኣሎ። ናብ ሽመልባ መፂኡ። እቲ ሓው ክፍሊ ምስክርነት እዩ እንታይ ዝኸውን ነይሩ? ተመዲቡ ዘገልግል ነይሩ። ምስ እንታይ ሽሙ እንከሎ ማለት እዩ። ምስ HIV። ጎረቤተይ እዩ ምሳይ ኩሉ ግዜ ናብ ከተማ ይመላለስ ነይሩ መድሃኒት ከምፅእ። ኣነ ግን እንታይ ኮይኑ ከም ዝመላለስ ኣይፈልጥን ነይረ፣ ድሓር እየ ዝፈልጥ ዘለኹ። ብጣዕሚ እቲ ናቱ ክስታይ ብጣዕሚ እዩ፣ ዋላ እውን ቪታሚን ገለ ክበልዕ ስለ ዘይክእል ድኽነት እውን ስለ ዝነበረ ብጣዕሚ ክመውት ቁሩብ ይተሪፍዎ ነይሩ ማለት እዩ። ግን ጎይታ ተቐቢሉ ናብ ጎይታ መፂኡ። ኣበይ ተመዲቡ? ኣብ ክፍሊ ምስክርነት ማለት እዩ። ሽዑ ምስ ጎይታ ተወራሪዱ ፓስተር ሰይፉ ክመፅእ እዩ ምስ ተባሃለ፣ ኮንፈረንስ ኣሎ ምስ ተባሃለ እንታይ እዩ መሲልካ? ኣነ ዘገልግሎ ዘለኹ ኣበይ ኢሉ? ኣብ ክፍሊ ምስክርነት እዩ። እንታይ ኢለ እየ ከዓ ክምስክር? የሱስ እንታይ እዩ? ፈዋሲ እዩ፣ የድሕን እዩ ኢለ እየ ክምስክር። ንባዕለይ ክንዲ ገለ ዶ፣ ክንዲ ኸሻ ድኾን ፀገም ሒዘሲ ከመይ ገይረ እየ ክምስክር ኢሉ። ቃልካ ኸ ከምዚ እዩ ዝብል፣ ነቶም ዝኣመኑ እዚ ክስዕቦም ኢሉ እዩ። ኣብ ዘኍልቍ እዩ ኸይዱ፣ 23:19። ኣምላክ ከይሕሱ ከይጠዓስ ድማ እሱ ነቲ ዝበሎ ይገብሮ፣ ነቲ ተዛረቦ ከዓ ይፍጽሞ ማለት እዩ ኢሉ እዚኣ ሒዙ ሙሉእ ለይቲ፣ ሙሉእ ለይቲ ክጋደል ሓዲሩ ብጸሎት ማለት እዩ። ቅድሚ ኮንፈረንስ ምዃኑ እዚ እኮ ሓቂ እኮ እዩ። ኣነ እኮ እየ ዝነግረኩም ዘለኹ። ኣብ ትውፊት ኣይኮነን ዘሎ፣ ኣብዚ ኣሎ፣ ኣነ ኣለኹ ኣብዚ። ኣንታ ኣብ ገድልን ታምራትን ዝነግሮም ዘለኹ መሲልዎም። ኣነ እየ ርእየዮ፣ ኣነ እየ ትፈልጦ። ገሬ ይበሃል ተሓውና። ሙሉእ ለይቲ ከምኡ ኢሉ ሓዲሩ ይጽሊ ማለት እዩ። ትፈልጡ ዲኹም? እቲ ፕሮግራም ዝተጀመረ ቀዲሙ ፒክ ዝገበሮ ነቢ ሓደ ሰብ ኣለኻ ኢልዎ። ሙሉእ ለይቲ ኣብዚ ምስ እግዚኣብሔር ክትቃለስ ሓዲርካ ከም ያዕቆብ ኢልዎ። እታ ክትፍወስ ማለት እዩ። ከምዝን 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 ኢልካ ኢልዎ። ኪድ ቸክ ግበር፣ እግዚኣብሔር ፈዊሱ እኳ ኣሎ ኢልዎ። ዋ፣ ክብሪ ባና ኣምላኽ ኣብ። ዋታ ሰዓል ኣይኮነን ሓሚሙ፣ HIV ሓሚሙ ነይሩ ሓዊ ይብለኩም ኣለኹ ኣነ። ጉንፋዕ መሲልኩም እዚ ተቓዒት ንጉንፋዕ ጥራይ ድኾን ዋላ ሓንቲ ይኮን ካልእ። ሓውዩ ከይዱ ቸገይሩ ንምእማኑ ዝኸብድ በቃ። ኩላቶም ዶክተር ኖ፣ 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 ገለስ ጌርካ ኢኻ እናበሉ መቸም ተፈዊሱ፣ ተፈዊሱ፣ ተመርዒዩ። ሰበይቲ መን እያ እሞ ከዓ ክነግረኩም? እምነት ኣብ ሚኒሶታ ዘላ ዘማሪት ምስ ፓስተር መስፍን ዘላ ማለት እዩ። ዋ፣ ተመርዒዩ ወሊዱ እኮ እየ ዝብለኩም ዘለኹ። ሰብ ደቀይ። ኣነ ካብ ገድልን ተኣምራትን ዘይምጻእዎ እዚ እኮ ያው ምስክር እኮ እዩ። ሶ እዚኣ ኣነ ሕጂ ኣብ ደገ እየ ዘለኹ ማለት ቀሪበ እየ ዘለኹ ማለት እዩ። ነታ ሒዛትኒ ዝነበረት ገመድ እዚኣ እንታይ ገይራታ መሲልኩም? ብንጥስ ኣቢላ ገቢ ገይራትኒ ማለት እዩ። ኣታዊ ውሽጢ ሃገር ገይራትኒ ማለት እዩ። በቃ እነለኹም ሸዓ ምስ ኣተኹ እነለኹ 14 ዓመት ኣብዚ ኣለኹ ማለት እዩ። ብሕጂ ሓደ 80 ዓመት ከዓ ክህሉ እየ ማለት እዩ። ዘይቀንአ ጥራይ። ዘይቀንአ ጥራይ የታኽዐ ማለት እዩ። 80 እንታይ እሞ? ስለዚ ረኣይ ብጣዕሚ እዩ ዘፋጥነካ እየ ክብለኩም ደልየ ማለት እዩ። ሓደ እቲ ዘይነጸረልካ ነገር ዋላ ብቓል ኣምላኽ ተዘይነጸረልካ በቲ ናይ እግዚኣብሔር ክብሪ ግን እዚኦም እግዚኣብሔር ምስኦም ስለ ዘሎ እዩ እምበር ከመይ ገይሮም እዚ እቲ እኳ ተረዲኡ ብመጽሓፍ ቅዱስ ዳርጋ ተረዲኡ ይመስለኒ ሽሙ ኒቆዲሞስ እንታይ ድዩ፣ ብምንታይ ድዩ ዝኣምን ዘሎ? እዚ ንስኻ ትገብሮ ዘለኻ ግብሪ ሲ ኢሉ ኣምላኽ ምስኡ ዝኾነ ሰብ ተዘይኮይኑ ካልእ ክገብሮ ኣይክእልን ኢሉ። ሕጂ ሪኹም ዋላ ብቓል ሪኻ ዘይደሓነ ሰብ መጽሓፍ ቅዱስ ብዙሕ ኣይርድኦን እዩ፣ ትፈልጡ ኢኹም። ምስ መጻኻ ኢኻ ዝርድአካ። ሶ መጀመርያ ብምርኣይ ብምስማዕ ኢኻ ወይ ህይወቶም ክረትዐካ ኣለዎ ወይ እቲ ካብኣቶም ዝወፅእ ቃል ልብኻ ክሃርሞ ኣለዎ ማለት እዩ። ማለት ክረትዐካ ኣለዎ ማለት እዩ። ወይ ድማ ትሪኦ ነገር ክህሉ ይኽእል ኣሎ። መጽሓፍ ቅዱስ እኮ ምስ ኣተኻ እዩ ዝርደካ፣ ትፈልጡ ኢኹም። ዋ፣ ተረዲእኒ ድሕነት ዝበሃል እኮ የለን እኮ። ረዲኡካ እዩ እምበር ተረዲእካ ኣይኮነን። እንታይ ኢለ? ረዲኡካ ኢኻ ትድሕን። ተረዲኡካ ኣይኮንካን። ደሓር እዩ ዝርደካ። ምድሓን ብጣዕሚ ምስጢር እዩ ብርግጽ። ግን ጽምኣት የድሊ ብርግጽ። ንገሊና ኣመጻጽኣና በበይኑ እዩ ማለት እዩ። ሶ ሕጂ ናይ እግዚኣብሔር ኢድ ኣብ ማእኸልና ክመጽእ ብጣዕሚ፣ ብጣዕሚ ከድልየና እዩ። ብብዙሕ መታን እንታይ ክንገብር ማለት እዩ? ክንሓፍን ማለት እዩ። ሕፍን ኣቢልና ናብ መንግስቲ ኣምላኽ መታን እንታይ ክንገብሮም? ክነእትዎም ማለት እዩ። እምበር በብሓደ ደኣ እኮ ምን ሄለና እኮ ክንበዝሕ መዓት ማለት እዩ። ኣብዚኣ ንእሽተይ ሚዛናዊት ክትኮን ዘለዋ ነገር ኣላ። ብርግጽ ኩላትና ከምዚ ዝድህሰስ ዝጭበጥ ነገር ተኣምራት ርኢና ኣይኮናን መጺና ማለት እዩ። ብዘለና ዓቕሚ ምንጋር እንታይ ንግበር? ኣይነቋርጽ። ምኽንያቱ ኩላትና ከምዚ ኸማና ሰብ መስኪሩልና እዩ ማለት እዩ። ከም ዝበልኩም ሓደ ሓደ ናይ እግዚኣብሔር ክብሪ ርእዩ እኳ ክኸውን ይኽእል እዩ፣ ግን ከምዚ ኸማና ኸዓ ብጸጋ ኣምላኽ ብመንፈስ ኣምላኽ ተደሪኹም ወንጌል ነጊሮምና እዮም ኸዓ ንሕና እንታይ ኮይና ማለት እዩ። ኩላትና ድሒና ማለት እዩ። ሶ ንሱ ንቐጽሎ። ብብዙሕ ቁጽሪ ናብ ቤት ኣምላኽ ክመጹ መወዳእታ ስለ ዝኾነ እዚ ዘመን እዚ ማለት እዩ። ናይ መጨረሻ ዘመን ስለ ዝኾነ ጸላኢ ብብዙሕ ነገር ነብሳት ስለ ዝወስድ ዘሎ ግን ብብዙሕ ቁጽሪ መታን ቤተሰብና ክነድሕን ናይ እግዚኣብሔር ክብሪ ክግለጽ ክንጽልን ክንዳሎን ይግባአና እዩ ማለት እዩ። ቁሩብ ንሓሸኒ ኣሎ ሕጂ ቁሩብ እምበር ኣብዚ ጭምር ኣቢሉ ዝሕዘካ እንታይ ከም ዝኾነ። ጽቡቕ። ሕጂ፣ ብኸመይ እዩ ናይ እግዚኣብሔር ክብሪ ማእኸልና ክግለጽ ወይ ኢድ ኣምላኽ ክግለጽ? ኩላትና ብርግጽ መቸም ኣነ ንባዕለይ ተዝፈልጦ ክሳብ ሕጂ ስቕ ኢለ ኣለኹ ከምዚ ኢለ። እንታይ ክነግረና ኢልኩም ጽበይ ሕጂ? እንድሕሪ ዝፈልጦ ኮይነ ሲ እንታይ ኮይነ ኢኹም ዶ ይከውን ሕጂ ኢልኩም ክትሓስቡ ትኽእሉ ኢኹም ማለት እዩ። ግን፣ ናብኡ እውን እንታይ ንኾን ንህሉ? ንዳሎ ንህሉ ማለት እዩ። ኩሉ ግዜ እዩ ዝኸውን ማለት እዩ። እንታይ እዩ ዘድልየና? ናይ እግዚኣብሔር ኢድ ኣብ ማእኸልና ክወፅእ። መቸም ቅድሚ ሕጂ ተዘራሪብና ኢና። ናይ እግዚኣብሔር ኣጀንዳ ኣጀንዳኻ ክሳዕ ዘይኮነ እግዚኣብሔር ምሳኻ ክሓብር ግዴታ የብሉን። እንታይ ኢለ? እስኪ እዛ ዓቐበት ክሳዕ ዝወፅእ ድገሙለይ። ናይ እግዚኣብሔር ኣጀንዳ ኣጀንዳኻ ክሳዕ ዘይኮነ እግዚኣብሔር ምሳኻ ክወፅእ እንታይ የብሉን? ግዴታ የብሉን። ሶ ናይ መጀመርያ እንታይ እዩ ዘድልየካ ማለት እዩ? ናይ ራእይ ምስትኽኻል ከድልየና እዩ ማለት እዩ። ራእይና እንታይ ክኾን ኣሎ? ኣጃስት ክኾን ኣለዎ ማለት እዩ። ራእይና ናይ መን ራእይ ክኾን ኣለዎ? ናይ እግዚኣብሔር ራእይ ክኾን ኣለዎ። ኣጀንዳና ናይ እግዚኣብሔር ኣጀንዳ ክኸውን ኣለዎ። ናይ መጀመርያ ፊክስ ክኾነልና ዘለዎ ማለት እዩ። መጀመርያ ናይ እግዚኣብሔር ኣጀንዳ ኣጀንዳና ክኾን ኣለዎ። እንታይ እዩ ናይ እግዚኣብሔር ኣጀንዳ? ናይ እግዚኣብሔር ኣጀንዳ እንታይ እዩ? እቲ ዝዓበየ ኣጀንዳ ምድሓን እዩ። ሰባት ካብ ጸልማት ናብ ብርሃን፣ ካብ ሞት ናብ ህይወት፣ ካብ ጥፍኣት ናብ ምድሓን እንታይ ክገብሩ እዩ? ክመጹ እዩ። እዚ እቲ ዝዓበየ ዋጋ ዝኸፈለሉ እዩ። ናይ እግዚኣብሔር ኣጀንዳ እቲ ዝዓበየ ምዃኑ ብምንታይ ትፈልጡ መሲልኩም? እቲ ዝዓበየ ዋጋ ዝተኸፍሎ እንታይ እዩ? ናይ ምድሓን ኣጀንዳ እዩ። ሰይ ኣሜን። ዝዓበየ ዋጋ ኢየሱስ እዩ እንታይ ኮይኑሉ? ንምድሓን ማለት እዩ። ሶ እግዚኣብሔር ናይ ምድሓን ነገር ሰሪሑ እንታይ ገይርዎ እዩ? ወዲእዎ እዩ። እቲ መርዓ እንታይ ኮይኑ እዩ? ተዳልዩ እዩ። ሉቃስ ዝክሩ ኢኹም 14፣ ማቴዎስ 22፣ ሓደ ንጉስ እንታይ ገበረ ይብል? መርዓ ንወዱ መርዓ ገይሩ ኣዳልዩ ነቶም ባሮቱ እንታይ ገይርዎም? ልኢኽዎም ማለት እዩ። ብርግጽ ሰባት ብዙሕ ምኽንያት ኣቕሪቦም ማለት እዩ። ድሓር ግን ኣብ ቀራና መንገዲ ከይድኩም እንታይ ግበሩ ኢልዎም? በቃ ዝኾነ ሰብ ይምጻእ ኢሉ ተዛሪቡሉ። ብፍላይ ሓንቲ ቃል ኣላ ኣብኡ። "ነዚ ቤት እዚ ንኽመልእ እንታይ ግበሩ ከይድኩም ተጋደልዎም" ትብል ቃል ኣላ ሓንቲ። "ተጋደልዎም" ትብል ኣላ። ሕጂ ተሪፉ ዘሎ ናይ እግዚኣብሔር ስራሕ ንሕና ክንሰርሖ ዘለና ስራሕ እምበር እግዚኣብሔር ንምድሓን ዝኣክል፣ ንምድሓን ዘድሊ ነገር ኩሉ ነገር እንታይ ኮይኑ ፈጺምዎ እዩ ማለት እዩ። ተፈጸመ ተባሂሉ እዩ ማለት እዩ። ሕጂ እንታይ እዩ ተሪፉ ዘሎ? ከይድካ እንታይ ምግባር? ምግዳል እዩ ማለት እዩ። ብጸጋ ኣምላኽ ክኣትዉ ግዲ ምባል ምግዳል እዩ ማለት እዩ። ዝምስክረልካ ናይ እግዚኣብሔር ሓይሊ ከዓ ምሳኻ ክኸውን የድሊ ማለት እዩ። ሶ በዚ ኣጋጣሚ እዚ ማለት እዩ ኣብ ኩሉ ዓለም ኮይኖም ዝሰምዑና ሰባት ተልዮም ንነፍሲ ወከፍ እንታይ ኢሉ ኣብ ሉቃስ ንኹሉ ሰብ ዝኸውን ዓብዪ ሓጎስ እንታይ ንገብረኩም ኣለና ኢሉ። እቶም መላእኽቲ ነበስረኩም ኣለና። ንኽንደይ ሰብ? ንኹሉ ሰብ። ዋላ እውን እቲ ዕድመ እንተሪኢኹሞ ንኹሉ ሰብ ከይዱ ክመጽእ እዩ ተዓዲሙ ማለት እዩ። ሶ ሕጂ ኣብ ብዘላ ዓለም ኮይኖም ዝሰምዑና ዘለዉ ምናልባት ናብዚ ምድሓን እዚ ናብዚ ህይወት ዘይመጹ እግዚኣብሔር ንኣኹም ከድሕነኩም እንታይ ኮይኑ እዩ? ኩሉ ነገር ኣብ መስቀል እንታይ ገይርዎ እዩ? ፈጺምዎ እዩ። ዝተወደአ ነገር እዩ። ዋላ ሓንቲ ክትገብርዎ ትደልዩ ነገር የብልኩምን። ሓንቲ ነገር እዩ። እቲ ሓለቓ እሱራት ኣብ ግብረ ሃዋርያት 16 ዘሎ ንጳውሎስ እንታይ ኢሉ ሓቲትዎ? "ጎይቶተይ መታን ክንድሕንሲ እንታይ ክንገብር?" መልሲ ንገሩኒ። ብጎይታ ኢየሱስ ክርስቶስ እንታይ ግበር? እመን። ንስኻን ቤትካን ከዓ እንታይ ክትገብር ኢኻ? ክትድሕን ኢኻ። ድሒኑ ዶ ይድሓነ ምስ ቤቱ? ሸዓ። ሶ ተመሊሱ እዩ። ብምንታይ ክድሕን እየ ዝብል ሕቶ እንድሕር ኣለኩም፣ እዚ መልሲ እዚ ኣበይ ተመሊሱ እዩ? ኣብ መጽሓፍ ቅዱስ ዝተመለሰ እዩ። ስራሕ ከዓ ዝተወደአ እዩ። ብጎይታ ኢየሱስ ክርስቶስ እንታይ ግበር? እመን። ንስኻን ቤትካን ከዓ ክትድሕን ኢኻ። ይሲ ኣብዚ ብዙሕ ሰብ ምድሓን ብኸምኡ እዩ ዝመስሎ። ብኸምኡ ንዓኻ እዩ ብኸምኡ እምበር ምድሓን ዝበሃል ነገር ንኽስራሕ ግን ብኸምኡ ይኮነን ተሰሪሑ እቲ ናይ ምድሓን። እግዚኣብሔር ብናፃ ንዓኻ እዩ ዘድሕነካ ዘሎ እምበር ንየሱስ ግን ህይወቱ እንታይ ገይርዎ እዩ? ኣኽፊልዎ እዩ ማለት እዩ። ራዩ ሓደ ኣብነት ክነግረኩም። ሕጂ ፓስተር መኪና ምናልባት ተድልዮ እውን ትኸውን፣ ፕሮፌቲክ እውን ክትከውን ትኽእል እያ። ስለዚ ሓዳሽ እኳ ሓዳሽ እያ፣ ግን ደሓን ሓንቲ እንታይ እያ ፅብቕቲ መኪና ንገሩኒ። ኣነ ኢኻ ዝገዝኦ BMW ደሓን ሓዳሽ ኣውፅኤ ካብ ዲለር ንፓስተር ክህቦ እንከለኹ ከም ውህበት ንፓስተር እንታይ እያ? ጊፍት እያ። ኣነ ኸ ንኣይከ ካብ ዲለር ከውፃ እንከለኹ ዋ ማይክ ብዕዳ ጥራይ ድዩ ዝግዛእ? እቶም ሰባት ለሚዶም እኮ እዚ ክረዲት ካርድ ታሽሙ ኣታ ካሽባ ክንገዝእ ግደፍና። ዋታ ጉራኺና እንታይ መዓት እዩ ወደ ማይክ። ዋ ራዩ ሕጂ መልእኽተይ ራእዩ። እታ መኪና ንፓስተር ካባይ ናብ ፓስተር እያ ብናፃ ትኾን ዘላ ወይ ህያብ ትኾን ዘላ እምበር ኣነ ካብ ቦታ ካብቶም ዋናታ ከምፃ እንከለኹ ወይ ካብ ዲለር ካብ ተሰርሐትሉ ከምፃ እንከለኹ ብዙሕ ዋጋ እንታይ ገይረላ ዘለኹ? ከፊለላ ዘለኹ ማለት እዩ። ራእዩ ሕጂ እግዚኣብሔር ንሰብ ብኸምኡ ንኸድሕኖ ወዱ ኢየሱስ ክርስቶስ ዝኣክል እንታይ ኮይኑ ኣብ መስቀል ሓምሽሽዎ ማለት እዩ። ሶ ምድሓን ንኣኻ እዩ ብናፃ እምበር ንእግዚኣብሔር ኣቦ ብናፃ ኣይኮነን፣ ወዱ እዩ ኣኽፊልዎ ማለት እዩ። ሶ ሕጂ ሪኹም በቃ ከምዚ ዳስዋይና እኮ ኣብ ምድሓንና ገለ ክንውስኽ ብኸምዚ ስለ ዘይንርድኦ እዩ ክንውስኽ ዝጎደለ ቀሊሉና እኮ። ኣንታ ቀሊል ኣይኮነን፣ ንኣኻ ቀሊል ስለ ዘይትኽእሎ እዩ ከምኡ ኮይኑ። ድገሙለይ እስኪ፣ ስለ ዘይትኽእሎ እዩ። እወ ኣቕሊሉ ምፅእዎ። ሶ ሕጂ ኣነ ንዝሰምዑኒ ዘለዉ እየ ዝዛረብ ዘለኹ። ሕጂ ብኸምኡ በቃ ብኸምኡ ክድሕኑ ይገርሞም እዩ። እዎ ንድሕን ንሕና ኢና ብኸምኡ ንድሕን ዘለና እምበር እግዚኣብሔር ኣቦ ግን ብኸምኡ ይኮነን ሰብ ናብ መንግስቱ ንኽኣቱ ዝገበሮ ማለት እዩ። ወዲ ኢየሱስ ክርስቶስ ኣብ ማእኸልና እንተኮይኑ ማእኸላይ ኮይኑ ተሰቒሉ እዩ ማለት እዩ። ሓዲግ ሰማይ ሓዲግ ምድሪ ኮይኑ ማለት እዩ። ሶ ምድሓን እንታይ እዩ? ብኸቢድ ዋጋ እዩ መፅኡ። ንኣኻ ግን ብምንታይ እዩ? ብናፃ እዩ ማለት እዩ። በቃ ስለዚ ንኽድሕን እንታይ ክገብር ንዝብል እንታይ ዝተኾነ እዚ ሕቶ እዚ እንታይ ዝኾነ እዩ? ዝተመለሰ ሕቶ እዩ። ብየሱስ ክርስቶስ እንታይ ግበር? እመን ማለት እዩ። ስለዚ እዚ ወንጌል እዚ፣ እዚ ሎሚ ንሰብኮ ዘለና ኣበይ ከም ዝበፅሕ ስለ ዘይንፈልጥ ኢና ወንጌል ንነግር ዘለና ንቕድመና ማለት እዩ። ሶ ናይ መጀመርያ ናይ እግዚኣብሔር ኢድ ናይ እግዚኣብሔር ክብሪ ማእኸልና ክግለጽ እንድሕር ኮይኑ ናይ እግዚኣብሔር ኣጀንዳ እንታይ ክኾን ኣለዎ? ኣጀንዳና ክኸውን ኣለዎ። ንእግዚኣብሔር ግዲ ዝብሎ ንኣና ኸ እንታይ ክብለና ኣለዎ? ግዲ ክብለና ክእል ኣለዎ ማለት እዩ። ሕጂ እታ ናይ ወንጌል ዮሃንስ 2 ክምለሳ ንእሽተይ ከም ብባይ ኮንኩን ግን ሓሳባ ንእሽተይ ከብርሃ፣ ከምዚኣ ትብል። ብፍላይ ሕጂ ረኣዩ ኣነ ብጣዕሚ ናይ ሾክ ገይራትኒ። ሰብ ሲ ንኣገልግሎተይ ይርእዩ ብግልና ንረኣያ እዚኣ ክምስክረልና ይኽእል ዶ ከምዚ ኢሉ? እዚ ንስኻ ትገብሮ ዘለኻ ኣገልግሎት ኣምላኽ ምስኡ ዝኾነ ሰብ ተዘይኮይኑ ዋላ ሓደ ሰብ ክገብሮ ይክእልን ኢሉ ዝምስክሮ ኣገልግሎት ኣብ ህይወተይ ኣብ ናብራይ ኣሎ ዶ? ከም ቤተ ክርስቲያን ከም ሎካል ይኹን ከም ካልእ ማለት እዩ ከምኡ ኣሎ ዶ? ኩሉ እዩ ብርግጽ ሕቶ ይብሉን፣ ግን ኣብ ነፍሲ ወከፍና ነምፃ እዩ። ሕጂ ሰባት ሲ እዚ ምኡ ዝገብሮ ዘሎ ዝነብሮ ዘሎ እግዚኣብሔር ምስኡ ዝኾነ ሰብ ተዘይኮይኑ እንታይ ክገብሮ ይክእልን ካልእ ሰብ ክገብሮ ይክእልን ኢሉ ዝምስክረሉ ክኽእል ኣሎ፣ ክኽእል ኣለዎ። እዚ እዩ እቲ ናይ እግዚኣብሔር ኢድ ዝበሃል እምበር ኢድካ ትገብሮ ኣይኮነን ኢድ እግዚኣብሔር ዝበሃል፣ ንስኻ ትኽእሎ ኣይኮነን ማለት እዩ። ሕጂ እንታይ ኢና ንገብር ዘለና? ብዙሓት ማለት እዩ ንኽእሎ ኢና እንታይ ንገብር ዘለና? ንገብር ዘለና። እግዚኣብሔር ግን ንኽእሎ ክንገብር ኣይኮነን ልኢኹና። እግዚኣብሔር ዝኽእሎ ክንገብር እዩ ልኢኹና ማለት እዩ። ንስኻ ትኽእሎ ነገር ክትገብር ኣይኮንካን ተፀዊዕኻ። እግዚኣብሔር ዝኽእሎ ክንገብር ኢና ተፀዊዕና ማለት እዩ። ንሰብ ዘድሕኖ ከዓ ንስኻ ትኽእሎ ዘይኮነሲ እግዚኣብሔር ዝኽእሎ ክትገብር ከለኻ እዩ ሰብ ዝድሕን። እቲ ገዛ ዓለም ዝለቆም እግዚኣብሔር ዝኽእሎ እንተጌርካ እዩ እምበር ንስኻ ትኽእሎ እንተጌርካ ኣይኮነን። ኣይተረደእኩምን? ኣታ ብእንግሊሽ ከይገብሮ ድሓር ዝርድአኒ ሰብ ከይስነ ኣብዚ ጉባኤ ኣተርጓሚ ከይትደልዩ ማለት እዩ። እዎ ናይ ሓቂ ሃሰስ ሃሰስ ከይትብሉ። ሕጂ ረኣዩ ንሕና ቀስ እናበልና እንታይ ኢና ንገብር ዘለና? ንኽእሎ ጥራይ ኢና ንገብር ዘለና። ግን ካብዚ ንላዕሊ እዩ ዘድልየና ማለት እዩ። ናይ እግዚኣብሔር ሓይሊ የድልየና፣ ናይ እግዚኣብሔር ክብሪ የድልየና። ምኽንያቱ ሓያል እዩ ሒዝዎም ዘሎ ማለት እዩ። መጽሓፍ ቅዱስ እንታይ ዝብል ግዲ? ንሓያል ከይኣሰረ ቤት ሓያል እንታይ ክገብር ዝኽእል፣ ክብዝብዝ ዝኽእል መን እዩ ኢሉ ማለት እዩ። እዚ እኮ ግሉጽ እኮ እዩ መጽሓፍ ቅዱስ። ስለዚ ናይ መጀመርያ እምበኣር ሓንቲ እታ ነጥቢ እዚኣ ክንናወዳእና ኢና። ናይ መጀመርያ ራእይና እንታይ ክኾን ኣለዎ? ክስተኻኸል ኣለዎ። ናይ እግዚኣብሔር ኣጀንዳ ኣጀንዳና ክኾን ኣለዎ። ንእግዚኣብሔር ጾሩ ዝኾነ ጾርና ክኸውን ኣለዎ። ንሱ ድማ እንታይ እዩ? ኪዱ ንብዘሎ ፍጥረትካ እንታይ ግበሩ? ወንጌል ስበኹ እዩ ዝብል። ሶ መጀመርያ ካብኡ ዝዓቢ ኣጀንዳ ከም ዘይብልና ክንሓስብ ክንክእል ኣለና፣ ከም ቤተክርስትያንን ከም ግልን ማለት እዩ። እቲ ዝዓበየ እዩ እዚ ማለት እዩ። እዚ ብዝኾነ ክንትክኦ ኣየድልየናን እዩ ማለት እዩ። ኩሉ ንገብሮ ፕሮግራማት ብምሉኡ ናብ ሰብ ምድሓን ወይ ከዓ ምድሓን እንድሕር ዘየምፅእ ኮይኑ፣ ናብኡ ዘየብፅሕ እንድሕር ኮይኑ፣ ገና ክንውስኽ የድልየና እዩ ማለት እዩ። ስለዚ ኣጀንዳ መጀመርያ ናይ እግዚኣብሔር ኣጀንዳ ኣጀንዳና ክኾን ኣለዎ። ናይ እግዚኣብሔር ጾርና ጾርና ክኾን ኣለዎ። እዚ ምስ ኣስተኻኸልና ድማ ብግልና መታን ክንምስክር መንፈሳዊ ህይወትና እንታይ ዝኾነ ክኾን ኣለዎ? ዝተቓጻጸለ ክኾን ኣለዎ። ሕጂ ቅድሚ ሕጂ ኢለኩም ነይረ፣ ብፍቕሪ ኣምላኽ ዝነድድ ሰብ ሱቕ ኣይብልን እዩ። ብቕንኣት ኣምላኽ፣ ቅንኣት ኣየደቅሰካን እዩ። ፍቕሪ ኣምላኽካ እንታይ ይገብረካን እዩ? ኣየደቅሰካን እዩ። ዝክርዎ እንዲኹም መጀመርያ ናብ ጎይታ ዝመጻኹምሉ፣ ምሽ ኣነ ነጊረኩም እየ። ኣነ ሕጂ ካልኣይ ግዜ ምንጋር የድልየኩምን እዩ። ሕጂ ካልእ ታሪኽ ክነግረኩም ዘለኒ እምበር እቲ ናይ ቀደም ኣይኮነን። ዋ፣ እግዚኣብሔር ይመስገን ከምኡ ከዓ ክኾን። ሓድሽ ክነግረኩም እየ ድሕሪ ሕጂ። እንታይ እዩ ናይ ቀደም ከ? ዋ፣ ኣሜን። ኣይተረደኩም። ሓድሽ ነገር ክነግረኩም እየ። ሓድሽ ነገር ኣብ ህይወትካ ምስ ኮነ ሓድሽ ነገር ኢኻ ትነግር። ተዘይኮይኑ ግን፣ ዋ፣ ክንደይ ግዜ ጎቲትና ክነምጽእ ኢና? ሓድሽ ክነምጽእ ኢና። ክንደይ ግዜ ክንጎትት ኢና እስኪ በል? ሓድሽ ነገር ኣብ ህይወትና ክኸውን እዩ። እግዚኣብሔር ብሓድሽ ዘይቲ ክገብረና እዩ፣ ክቐብቀና እዩ። ቀርንና ከም ናይ ጎባይ ክገብሮ እዩ። ሶ ምሕዳስ የድልየና እዩ። ዘይትና ክቕየረና የድልየና እዩ። ዋ፣ ናይ መኪና ዘይትና ቀይርና ናትና ከይተቐየረ ክነብር ኣቱም ሰባት። ብሓቂ እኮ ኣብ ቅድሚ ኣምላኽ ዝብለኩም ዘለኹ። ዘይትና ክሕደስ የድልዮ እዩ ማለት። ዳዊት ሱቕ ኢሉ እኮ ኣይኮነን ከምኡ ኢሉ ብ92። ብሓድሽ ዘይቲ እንታይ ገይሩኒ? ቀቢኡኒ። ቅድሚ ሕጅስ ተቐቢኡ ነይሩ ማለት እዩ። ብርግጽ ዳዊት ኣብ ሰለስተ ቦታ እዩ ኮይኑ ተቐቢኡ ማለት እዩ። ሶ ብሓድሽ ዘይቲ ሕጂ እንታይ ክንገብር የድልየና እዩ? ክንቅባእ የድልየና እዩ። ሶ ረእዩ ሕጂ ወዳእኹ። ግን መጀመርያ ቅንኣትና ክምለስ ተኾይኑ፣ ፍቕርና ክምለስ ተኾይኑ፣ ምስ እግዚኣብሔር ዘለና ሕብረት ክኸውን ኣሎ ማለት እዩ፣ ክጥዕ ክኽእል ኣለዎ ማለት እዩ። ብመንፈስ ተቓጸሉ። መጀመርያ እንታይ ኢሉ? ንምትጋህ ብመንፈስ ንእግዚኣብሔር ኣገልግሉ ኢሉ ማለት እዩ። ሕጂ መንፈስ ክትቀጻጸል እንድሕር ኮንካ፣ መቸም ብመንፈስ ምቅጽጻል ዘይፈትዎ ሰብ ኣሎ? ብመንፈስ ክቀጻጸል ዘይደሊ ሰብ ኣሎ? መጺኻ ቀዳማይ ትትንከፍ ሰብ ምዃን ዝጸልእ ሰብ ኣሎ? ግን እንድሕር ዘየለ ርእይዎ ሕጂ ራእይ። ስምዑ ንኽነግረኩም። ብሒመት እናተቓጸልካ ብመንፈስ ክትቃጸል ኣይትኽእልን ኢኻ። ሶሪ። በቃ እዚኣ ንዓያ ንኹላትና እያ። ሒመት እናቃጸልካ ብመንፈስ ቅዱስ ክትቃጸል ዘይከኣል ነገር እዩ። ምኽንያቱ ራእዩ ሕጂ ሓዊ ዝቕበሎ ነገር ኣሎ፣ ዘይቅበሎ ነገር ኣሎ። ንሓዊ ዘጥፍኦ ኣሎ፣ ንሓዊ ከዓ እንታይ ዝገብሮ ኣሎ? ዘሳውሮ፣ ዘቃጽሎ ኣሎ። ሶ ንሓዊ እንታይ ከም ትቐርብ እኮ ንፈልጥ ኢና ንሕና። ንሕና ቁሩብ ሻኺ ኢና ዘለና፣ ንመንፈስና እንታይ ከም ንቕርበሉ ኢና ዘይፈለጥና እምበር ንሓዊ እኳ ንፈልጦ ኢና። ናብ ሓዊ እንታይ ኢኻ ክትውስኸሉ እንድሕር ደሊኻ፣ እቲ ሓውነቱ እንድሕር ክቕጽል ደሊኻ እንታይ ኢኻ ትውስኸሉ? ዕንጨይቲ ትውስኸሉ፣ ነዳዲ ዝኾነ ነገር ትውስኸሉ። ኮታ ንሓዊ እዚ፣ ንሓዊ እንታይ ዝገብሮ? ባዕባዕ ዘብሎ እንታይ ይኾን ኣለዎ ማለት እዩ። ሪኹም ሕጂ ሓዊ ከዓ ሓዊ ምዃኑ ዘይተረፈ ባዕባዕ እንተ ኢሉ ጥራይ እንታይ ዝኸውን መሲልኩም? ጠቓሚ ዝኸውን ማለት እዩ። ሓዊ እንታይ ክኾን ኣሎ? መጽሓፍ ቅዱስ እንታይ ኢሉ? ኣብ ጴጥሮስ ቅድሚ ሕጂ ነጊረኩም ፈልጥ እየ። ሃልሃል ብትብል ፍቕሪ ክንፈቐር ከም ዘለና ይነግረና። እቲ ሓዉ ንሓዉ ጴጥሮስ ኣቐሚጦ ዘሎ እንታይ ኢልዎ? ሃልሃል ዝብል፣ ሃልሃል ዝብል። ድጉል ሓዊ ሰርቫይቭ እዩ ዝገብር ንርእሱ እምበር ንኻልእ ዘርብሖ ነገር የብሉን። ናይ መብዛሕትና ነገር እንታይ ኮይኑ ዘሎ መሲልኩም? ሕጂ ብብዙሕ ናብራ እንታይ ኮይኑ ዘሎ? ተደጉሉ እዩ ዘሎ። ሓዊ ኣለና እዩ። ሓዊ እግዚኣብሔር ሂቡና እዩ። ናይ መንፈስ ቅዱስ ሓዊ ውሽጥና ኣሎ ብዘይ ቃል ዓለም። እንታይ ክኾን እዩ ዘድልዮ ሕጂ? ብጀካ ምንዳድ ከ እንታይ ተሪፍዎ ከም ዝበለ ጎይታ ምንዳድ እዩ ዝተርፎ ማለት እዩ። ምቅጻል እዩ ዘድልዮ ማለት እዩ። ኣሜን። ሕጂ ማለት እዩ፣ ድሕሪ ሕጂ ማለት እዩ። እንታይ ኢና ክነቃጽል? ሓውና ኢና ክነቃጽል ማለት እዩ። መንፈስና ኢና እንታይ ክንገብር? ክነቃጽል ማለት እዩ። ራእዩ ቅዱሳን እዚኣ ኢለ ክንውድእ ኢና። ካባይ ጀሚርካ ዘይምዕጋብ ኣሎ፣ ኮምፕሌን ኣሎ፣ ምሕማይ ኣሎ፣ ሒመት ኣሎ፣ ምብልላዕ ኣሎ። እዚ ብምሉኡ ንሓውኻ እንታይ ዝገብሮ እዩ ማለት እዩ? ቀታሊ እዩ። ሎሚ ብምሕረት ኣምላኽ ክልምነኩም እየ። ኣብዛ ቤተ ክርስቲያን እዚኣ ፈውሲ ትደልዩ ዶ? ፈውሲ ትደልዩ ዶ? ናይ እግዚኣብሔር ክብሪ ተገሊጹስ ቤተሰብና ቀልጢፎም ክድሕኑ ትደልዩ ዶ? ብመንፈስ ተቓጸሉ። እኹል ዘመን ርኢና ኣለና። ሓሚና ተሓማሚና ኣይሰለጠናን። ኮምፕሌን ጌርና ኣይሰለጠናን። ናብ በረኽቲ የውፀናን። እዚ ጎቲቱ ንድሕሪት ደርቢና። ዘይሰርሕ ነገር ካታ ክትገብሮ እዩ ዘለካ፣ ክትሓድጎ እዩ ዘለካ። ዘይምዕጋብ ኩሉ ይኽእል እዩ። ብዙሕ ነገር ኩሉ ይኽእል እዩ። ኮምፕሌን ኩሉ ይኽእል እዩ። ብዙሕ ነገር ኩሉ ይኽእል እዩ። ግን መፍትሒኡ ግን ንሱ ጌርካ ምቕጻል ኣይኮነን። መፍትሒ ክንቀይር ክንክእል ኣለና ማለት እዩ። ብፍላይ ገሊኡ መፍትሒ እንድሕር ዘይኮይኑ እንታይ ክትገብሮ ኣለካ? ክትገድፎ እዩ ዘለካ። ካብ ዘለናዮ እናተሳእና እቶም ዝደኽመና ደሓን ኮፍ ንበል፣ ጸገም የለን። ጀስት ንክስታይ እዩ፣ ንጸሎት እዩ። ብሩኻት፣ ኣብዚ ገዛ ዘለና ሰባት እንኳን ንኣና ኣይኮነን ንሃገር ንተርፍ ሰባት ኢና። እግዚኣብሔር ነዛ ቤተ ክርስቲያን ሂብዋ ዘሎ ህያብ ትፈልጥዎ ኢኹም ኩላትኩም ማለት እዩ። ብጣዕሚ ዓበይቲ፣ ብኩሉ መዳይ ዓበይቲ ሰባት፣ ዓበይቲ ኣሕዋት፣ ዓብዪ ጸጋ ዘለና ሰባት ኣብዚ ማእኸል ኣለና። እንኳን ዶ ንኣማኑኤል ቤተ ክርስቲያን ኣይኮነን ንምድርና ንፈውሲ ንኸውን ሰባት ኢና በይንና ጥራይ ማለት እዩ። ግን እንታይ እዩ ዝዓግተና ዘሎ? እንታይ እዩ ዝበልዐና ዘሎ? ሓይልና ዝበልዖ ዘሎ እንታይ እዩ? መንፈስና ዘጉትሞ ዘሎ፣ ሻርፕ ከይከውን ዝቆትሎ ዘሎ እንታይ እዩ በሉኒ። ሕመት፣ ኮምፕሌን፣ ካብ ርእሰይ ጀሚርካ ማለት እዩ። ንማንም ኣይሓደኩን፣ ሕቶ ይብሉን። ዘይምዕጋብ፣ ዘይምቅብባል፣ ዘይምክብባር። መቸም ካብ ተሓሚዩ ኣገልጋሊ ጽቡቕ ነገር ክትቅበል ማለት ዘይከውን ነገር እዩ። ዝሕመ ነገር ተሳኢኑና ኣይኮነን፣ ኮምፕሌን ዝግበር ተሳኢኑና ስለ ዝኾነ ዘይኮነሲ፣ መፍትሒ ግን ንሱ ስለ ዘይኮነ ኢና እንታይ ክንገብሮ ዘለና? ክንገድፎ ዘለና። እንታይ ስለ ዘይኮነ? መፍትሒ ንሱ ኣይኮነን፣ ኣይጠቐመናን። ንመንፈስና ጎዲእዎ እምበር እንታይ ኣይገበሮን? ኣይጠቐሞን። ድሕሪ ሕጂ ግን ብሓደ ምዃንና ዘይተረፈ፣ ኣብ ሓደ ምእካብና ዘይተረፈ፣ ክንድዚኦም ዝኣኽሉ ኣሕዋት ኣሓትን ካብ ሃበና እግዚኣብሔር ምርኻብና ንሰናይ መታን ክኸውን ካብዚ ነገር እዚ እንታይ ክንኮን ኣለና ማለት እዩ? ሓራ ክንከውን ይግባአና እዩ ማለት እዩ። ዋ ክንፍወስ መታን እኮ እዩ። ንኣና እዩ ዕድመና መታን ብጽቡቕ ክሓልፍ፣ ፍረ ዘለዎ ነገር ኣገልጊልና መታን ክንሓልፍ ማለት እዩ። ስለዚ ራእዩ ከምቲ መጽሓፍ ቅዱስ ከምዚ ኢሉ ፊልጲ 1:5 እሳ ክንብባ እየ። ራእዩ ሕጂ እዚ ጨኪና እንተዘይተዛሪብናዮ እንተዘይ ኣውፂናዮ መድሃኒት የብሉን። ከምዚ ኢሉ ንስ ፊልጲ ጳውሎስ ከምዚ ኢሎም፣ ስለቲ ሕብረትኩም ንምስፋሕ ወንጌል ካብቲ ቀዳመይቲ መዓልቲ ክሳብ ሕጂ እቲ ኣባኻትኩም ሰናይ ግብሪ ዝጀመረ ከዓ ንሱ ክሳብ መወዳእታ ክሳብ መዓልቲ የሱስ ክፍጽሞ እዩ እናበለ ዝዛረባ ሓንቲ ቃል ኣላ። ኣነ እንታይ ደለ? ስለቲ ሕብረትኩም ንምስፋሕ ወንጌል። ሰብ ፊልጲ ብጣዕሚ እዮም ንምስፋሕ ወንጌል እንታይ ዝገብሩ ነይሮም? ብኢዶም ኮነ ብኣካል ይሳተፉ ነይሮም። እታ ሓንቲ ኣብ ታሕቲ ዘላ እየ ከንብባ ቀንዲ። ካብቶም ተጻረርቲ ብሓደ ነገር እኳ ከይሰንበድኩም፣ እዚ ንኣታቶም ንጥፍኣት፣ ንኣኻትኩም ግና ንምድሓን ምልክት እዩ። እዚ ኸዓ ካብ ኣምላኽ እዩ መጺኡ። ክርእየኩም እንተኾይነ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም፣ ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ፣ ሓንትስ ኢሉ፣ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ሓንትስ እንታይ ኢሉ? ንብረትኩም ወይ ናብራኹም ማለት እዩ፣ ንወንጌል ክርስቶስ ዝበቅዕ ጥራይ ይኹን ኢሉ ማለት እዩ። ንርእስናን ንደቅናን ክነድሕን እንድሕር ኮይና፣ ኣብ ማእኸልና ፈውሲ ክመጽእ እንተኾይኑ፣ ሕሜት ክርሕቕ ኣለዎ፣ ኮምፕሌን ክተርፍ ኣለዎ። እንተኽኢልካ ምስራሕ፣ እንተዘይክኢልካ ምጽላይ፣ እንተዘይኮይኑ ኸዓ ብግልጽ ነቲ ዝግብኦ ሰብ ምዝራብ። ብድሕሪኡ ምዝራብ ግን ኣየልምዐካን እዩ፣ ኣየልምዐካን እዩ። መንፈስካ እዩ ዝቐትሎ፣ መንፈስካ እዩ ዘድክሞ። ስለዚ ብሕሜት ተመሊእና፣ ብኮምፕሌን ተመሊእና፣ ብወረ ተመሊእና መጺና ኣብዚ ክንቀጻጸል ኢልኩም ከይትሓስቡ። ኣይከኣልን እዩ፣ ኣይከኣልን እዩ። ናይ መንፈስ ቅዱስ ሓዊ ዝቕበሎን ዘይቅበሎን ነገር ክንፈልጥ ይግበአና እዩ ማለት እዩ። መንፈስና ብምንታይ ይቀጻጸል ክንፈልጥ ይግበአና እዩ። በፍጽም ተኣምር ማለት እዩ። መንፈስና ክቀጻጸል እንድሕር ደሊና ቃል ኣምላኽ ኢና ክንቅርበሉ ዘለና። መንፈስና ክቀጻጸል ተኾይኑ ጸሎት ኢና ክንቅርበሉ ዘለና። መንፈስና ክቀጻጸል ተኾይኑ ናብ ሕብረት ኣሕዋት ኢና ክንመጽእ ዘለና። ገጽ ኣምላኽ ብምድላይ እዩ መንፈስና እንታይ ዝኸውን? ዝቀጻጸል። ተዘይኮይኑ ወረ ብምቅፅፃር ክትቀፃፀል ኣይትኽእልን ኢኻ። ዕድመኻ ጥራይ ኢኻ ተቃፅል ማለት እዩ። እዚ ድማ ከቢድ እዩ። ንሕና ድማ ኣይንደልን ከምኡ በፍፅም ተኣምር ማለት እዩ። ድሕሪ ሕጂ እዚ ነገር እዚ ክተርፍ እዩ ዘለዎ፣ ክቆውም እዩ ዘለዎ ማለት እዩ። በቃ መፍትሒ ስለ ዘይኮነ እንታይ ክኾን ኣለዎ? ክተርፍ ኣለዎ። ተኽኢልካ እንታይ ምግባር እዩ? ምግባር እዩ። ተዘይክኢልካ ምፅላይ እዩ። ካብኡ ሓሊፉ ግና ዝገደደኻ ምግባር ክንቁጠብ ይግበአና እዩ ማለት እዩ። ስለዚ ምንም ሕቶ ይብሉን። መጀመርያ ራእይና እንታይ ክኾን ኣለዎ? ክስተኻኸል ኣለዎ። ናይ እግዚኣብሔር ኣጀንዳ ኣጀንዳና ክኾን ኣለዎ። ናይ እግዚኣብሔር ጾርና ጾርና፣ I mean፣ ጾሩ ጾርና ክኾን ክኽእል ኣለዎ። ካብኡ እንዳሓር ግን ብመንፈስ እናተቐፃፀልና ንኸማና ዝበሉ ወንጌል ክነብፅሕ ክንክእል ኢና። ካብኡ ሓሊፉ ግን እቲ ናይ እግዚኣብሔር ኢድ ንኽመፅእ ድማ ኣፀቢቕና ብሕብረት ኮይንና ክንፅሊ ይግባአና እዩ ማለት እዩ። ግን ጸሎትና መታን ክስማዕ ድማ ነዘን ክንብለን ዝፀናሕና ነገር ካብ ማእኸልና እንታይ ክገብራ ኣለወን? ክወፃ ኣለወን ማለት እዩ። ብዙሕ ጸሎት፣ ብዙሕ ወረ እንድሕር ኣሎ ጎኑ ጎኑ ሊክ ኢኻ ትገብር ዘለኻ። ኣብ ቀዳድ ፌስቶ ኢኻ ማይ እንታይ ትገብር ዘለኻ? ትመልእ ዘለኻ። ኮንቱ እዩ፣ ኮንቱ እዩ። ንኣይ ኮንቱ እዩ፣ ንኣኻ ኮንቱ እዩ። ኣብ ቀዳድ ፊስቶ እንታይ ምግባር እዩ? ማይ ምምላእ እዩ። ድኻም ይትርፉ። ስለዚ መጀመርያ እቲ ሊክ ዝኸውን ዘሎ ነገር ክፍለጥ ክኽእል ኣለዎ። ብዙሕ ጸሎት ኣይኮነን ዘድልየና፣ ብዙሕ ንጽህና እዩ ዘድልየና። ብዙሕ ጸሎት ኣይኮነን ዘድልየና፣ ብዙሕ ምቅብባል እዩ ዘድልየና፣ ብዙሕ ምክብባር እዩ ዘድልየና፣ ብዙሕ ምግዝዛእ እዩ ዘድልየና። ክፍውሰና ዝኽእል እዚ እዩ ቅዱሳን። ስለዚ ንቑረጽ ዶ ሎሚ? ንቑረጽ በቃ። ምኽንያቱ ዕድመና መታን ከይውዳእ ብኸምዚ እዚ ነገር እዚ ክንቆርጾ ክንክእል ኣለና ማለት እዩ። ክቁረጽ ክኽእል ኣለዎ ማለት እዩ። ኣነ ወሲነ እየ፣ ጨኪነ እየ፣ ጨኪነ እየ ማለት እዩ። ቅድስቲ ትማሊ ኣብ ጸሎት ብጣዕሚ ተጸሊና ዝነበረ ይገርመኒ ነይሩ። ኣነ ከዓ እዚ መልእኽቲ እዚ ተዳልየ ይገርመኒ ነይሩ ማለት እዩ። በቃ ክንቆርጽ ጥራይ እዩ ዘለና ቅዱሳን። ክንቆርጽ እዩ። ካብ ኣፍና ዝወፅእ ነገር ናይ ኣሕዋትና ጸጋ ዘጉትሞ እንድሕር ኮይኑ ክንጥንቀቕ ይግባአና እዩ ማለት እዩ። ብኣፍና ኢና መንፈስና ነርክስ ማለት እዩ። መንፈስካ ተረኺሙ እንተረኺሱ ከዓ ዋላ ሓንቲ ክትገብር ኣይትኽእልን ኢኻ ማለት እዩ ቅዱሳን። እግዚኣብሔር ኣፍና ቀፊር ይግበረሉ ማለት እዩ። ኣነ ቆሪፀ ኣለኹ። ክንደይ ሰብ እዩ ቆሪፁ ዘሎ ማለት እዩ? ንዕድመኹም ክትብሉ፣ ንደቅኹም ክትብሉ፣ ንግዜኹም ክትብሉ፣ ንዘመድኩም ክትብሉ፣ ንድኻምኩም ክትብሉ፣ ፍረ መታን ክህልዎ ዕዮና፣ ፍረ መታን ክህልዎ ጸሎትናን ኣገልግሎትናን ማለት እዩ። ተዘይኮይኑ ማለት እዩ፣ በዚ ናፍሰስካ፣ በዚ ናቐዳሕኻ ህይወት ክቕጽል ኣይክእልን እዩ። ድኻም ጥራይ እዩ ቅዱሳን። ሎሚ እግዚኣብሔር ፈውሲ ዝኾነና ነገር ይዛረበና ዘሎ ቅዱሳን። ዘድልየና ብዙሕ ነገር ኣይኮነን፣ ብቐዳማይ ተባሂልና ኢና። ዳዊቶም ነጊሩና እዩ። ዘድልየና ብዙሕ ነገር ኣይኮነን ኣቱም ሰባት። ዘድልየና ኣብ ትሕቲ እግዚኣብሔር ምምጻእ ገጽ እግዚኣብሔር ምድላይ እዩ። ግን ንጽህና እንተዘይብሉ ገጽ እግዚኣብሔር ምድላይ ዋጋ የብሉን። ብሓደ ምእካብና ዘይተረፈ ቅዱሳን ዓበይቲ ሰባት ኣብዚ መሊእና ኣለና። ከም ብዝሕና ከም ዓቕምና ግን ኣይኮንና እንታይ ንኾን ዘለና ንዝርጋሕ ዘለና። ንምንታይ ተተባሂሉ እዚ ዝብለኩም ዘለኹ ጸያቕ ነገር እዩ ማለት እዩ። እግዚኣብሔር ክረድኣና እዩ። እንተቆሪጽና እግዚኣብሔር ክረድኣና እዩ። መንፈስና በቲ ዘቀጻጽሎ ጥራይና ክንመልኦ ዘለና ማለት እዩ። ዘየድልና ሰማዕኻ፣ ዘየድልና ተዛረብካ፣ ዘየድልና ረእኻ ክትቀጻጸል ኣይከኣልን እዩ። ኣይከኣልን እዩ። ኣይከኣልን እዩ። ቅዱሳን ነግረኩም ኣለኹ፣ ኣይከኣልን እዩ። ዘይከኣል ክንክእል ኣይትሕሰቡ። ናብ ሓዊ ማይ ናፍሰስካ ሓዊ ክነደልካ ትጽበ ዲኻ? ኣይትጽበን። ሓመድ እናጸቐጥካዮ ክነደልካ ትጽበ? ኦክሲጅን እናነፋሕካዮ ክነድድ ትደሊ ሓዊ? ኣይከኣልን እዩ። ክንፈልጥ ይግበአና እዩ። ኣነ ንሓወይ ንድኻም ምኽንያት ከይኮኖ፣ ንፓስተር ከየዝሕሎ፣ ጉልበቱ ከየዝሕሎ፣ ጉዮኡ ከይዕንቅፎ ክጥንቀቕ ወሲነ ኣለኹ። ኣነ ወሲነ ኣለኹ ኣብ ቅድሚ ኣምላኽ ማለት በቃ ወሲነ ኣለኹ። ንኣሕዋተይ ንሽማግለታትና ከየድኩሞም፣ ሓይሎም ከየድኩሞም፣ ተኽኢለ ብፍቕሪ ብለውሃት ክዛረቦም እየ። ቀስ ኢልና ክንመኻኸር ኢና። ካብኡ ሓሊፉ ግን ካብ ፍቕሪ ወፃኢ ግን ምንም ነገር እንተገበርና ዋጋ የብሉን። መፅሓፍ ቅዱስ ከምዚ ኢሉ፣ "ኩሉ ዕዮኹም ብምንታይ ይገበር?" ኢሉ፣ "ብፍቕሪ ይገበር" ኢሉ። ዝኾነ ነገር ክትገብር ደሊኻ ፍቕሪ ከም ዘይብልካ እንድሕር ኣስተውዒልካ ጠጠው ኣብሎ። ኣየድልየካን። ክትገብሮ እውን ኣየድልየካን እዩ፣ ክትዛረቦ እውን ኣየድልየካን እዩ። ምኽንያቱ ብፍቕሪ ኣይኮንካን ትገብሮ ዘለኻ ማለት እዩ። ክንዘራረብ ከድልየና ድዩ? ነቲ ዝግብኦ ሰብ ቀደሲኖ እንድሕር ኮይና ንቅድስቲ ንባዕላ ብዛዕባኣ ንኻልእ እንድሕር ጌርና ግን ህይወትና ክደክም እዩ እየ ዝብለኩም ዘለኹ። ስለዚ ኣብ ማእኸልና ሪቫይቫል ንደሊ ኣለና። ናይ እግዚኣብሔር ኢድ ክመጽእ ንደሊ ኣለና። ክብሪ ኣምላኽ ክግለጽ ንደሊ ኣለና። ሓደ ካብቲ ክብሪ ኣምላኽ ዝኽልክሎ ድማ እዚ ንብሎ ዘለና ነገር እዩ። እግዚኣብሔር ክፍውሰና እዩ። ኣነ ወሲነ ኣለኹ። ኣነ ንዓኹም ከድክመኩም ኣይኮንኩምን፣ ሓይሊ ክውስኸልኩም እየ እምበር ከድክመኩም ኣይኮንኩም። ንጉያኹም ከሳልጦ ከፋጥኖ እምበር ከዳኽሞ ኣይኮንኩን። ዘሊ ሓወይ ናብዚ እናመፀ ናብቲ ዝቕፅል ናይ ኣናውንስመንት ክንሓልፍ ኢና። እግዚኣብሔር ክረድአና እዩ። ናብ ጸሎት ንምጻእ። ብቐዳማይ ጾም ጸሎትን ከመይ ዝበለ ስዊት ዝኾነ ጸሎት እዩ ነይሩና። በጃኹም ቅዱሳን ንምጻእ፣ ናይ እግዚኣብሔር ክብሪ ከዓ ክንርኢ ኢና ማእኸልና ማለት እዩ። ቤተሰብና ከዓ ክነድሕን ኢና ማለት እዩ። ዘሊ ሓወይ ንዓ።